እባሕባሕ ኢለ ምስ መን እየ ክዝቲ፣ ሕሹኽ መባህልተይ ምኽሪ መላፍንቲ። ከም ኣርእስቲ ክለዓል ካብ ዝግብኦ ድምፃውያን ሃገርና ሓደ እንሕበነሉ ድምፃዊ እዩ። ጣኒቆ ብጣዕሚ ዓቢ ኣርቲስት እዩ፣ ሞዴል ናትና እዩ። ምውራድን ምድያብን ስለ ዘሎ ንዜማ ካብቶም ዝሃብካያ ዜማ ብልክዕ ዘንፀባርቕ ኣርቲስት እዩ። ህዝባዊት ኣብዚኣ ሌለኦም ኣብዚኣ ኸኣ ብሽክለታ ትካረ የላማምዳ ነይሩ። ልዕሊ ጣኒቆ ኣነ ክእለት ኣለኒ ክብል ዝኽእል ሰብ እንተሎ እንደ። ክንደይ ግዜ ተሳሓትዩ ጣኒቆ። እቶም ዓቃብ ሰላም ብብዝሒ ኣብ ቤት ሙዚቃ ማይኮ መጺኦም ነቲ ሲዲ ብጥርኑፍ 40 50 ገዚኦም ንኢትዮጵያ ሒዞሞ ከዱ ነይሮም ማለት እዩ። ኣብ ሽዑ ዝነበረ ሲ ጫማ ኹን ዋላ መካይን ኹናስ ብሽም ጣኒቆ ከም ዝወጻስ ኩላትና ንዝክሮ ኢና። ግደፎን ማካይን፣ ግደፎ ዕንቁ ዝገብሮ ዝነበረ፣ ግደፎ ክዳውንቲ ዝገብሮ ዝነበረ ሲ፣ እዚ ጣፍ እዚ ጣኒቆ እኳ ኢለን ከምዚ ገይረን ሲ፣ ረዚን እዩ። ረዚን እዩ ጣፍና። ብዛዕባ ህዝባዊ ሲ እምኒ ዓረ እያ፣ በቃ እታ እምኒ ዓረ ደርፊ ሲ ንዓያ ትግባእ። ኣምላኽ ዝሃቦ ናቱ ፍሉይ ዝኾነ ጊፍት ኣለዎ። ስለዚ ናብቲ ንቡር ህይወቱ ተመሊሱ ጣኒቆ ሓደ ፍልይ ዝበለ ስራሕን መንገድን ከስምዓና ኸኣ ኣነ በዓል ዓብዪ ተስፋ እየ። ከምዚኣ ጽንዓት ዘለዋ በዓልቲ ሓዳር ንኻሊእ ሰብ ፍጠረሉ። ከይሃበይ ከይን ሓፊስ ገንዘብ እዩ ከማን ድብ ነይሩ። ደቂ ኣንስትዮ ጣኒቆ ቪዛ ሃሪምለን እዩ ኢሉ ተዛሪቡ እዩ። ፍልይቲ በዓልቲ ቤት ናይ ጣኒቆ ክትገብሮ ዝግባእ ዘይኮነስ ልዕሊ እቲ ክትገብሮ ዝግባእ። ማንም ጓል ኣንስተይቲ እዚ ኣይደግሞን እያ ማለት እዩ። ዋላ ሓፍታ ትኹን ሰበይተይሲ ከም ህዝባዊት እንድዒ ብዙሕ። ብድምፁ ንመጀመርያ ውሃ ዘበለ ድምፂ ደስመዓና ብዘመናዊ መልክዑ። እቲ ወትሩ ድማ ነቲ ኣብ ደገ ዝነብር ህዝብና በቃ ኩሉ ግዜ ጸባ ምስ ኣስተየና እዩ። ኣብቲ ሽዑ እዋን ራይሞ ክሽለም ከሎ ብንጽልን ብካሴትን ተሸሊሙ፣ ገርመካ። ካብቲ ቅድሚኡ ዝነበረ ፈስቲቫላት ኣብ ኣሜሪካ እታ ጣኒቆ ዝነበራ ግዜ እቲ ዝበዝሐ ህዝቢ ዝተሳተፈ ምዃኑ እዩ። ተመስገን ብጣዕሚ ዝነኣድ ደረፋ እዩ፣ ዘይድገም ደረፋ እዩ ከማን። ኣብ ኣሜሪካ እውን ቀዳምነት ንዑ ሂበያ ነይረ ንኽሕከም ማለት እዩ። እሱ ግን ካብ ክቱር ሕያዋይ ምዃኑ ኣነ ደሓን ነቶም ካልኦት ዕድል ሃፍ ገለመለ ኢልን ቧ። ጣኒቆ ካብቲ ቅድሚኡ ብናይት ክለባት ተሳሒሉ ዝመጸ ድምፃዊ እዩ። ክሳብ ሕጂ ናይ ብሓቂ ኣብ ህዝቢ ኤርትራ ፍሉይ ተቐባልነት ዘለዎ ኤርትራዊ ድምፃዊ እዩ። ገርመካ እዩ፣ ኣብ ኤርትራ ሓሊፋስ ኣብቲ ሽዑ እዋን ኣነ ዝከረኒ ዓቃብ ሰላም ነይሮም። ካብ ቤት ሙዚቃ ማይኮ ብካርቶና ተኸይዱ ነይሩ ንኢትዮጵያ። ኣዳም እኳ በይኑ ዘይዓጸፍ ብርቂ፣ ንሕና ግን ሚልዮናት እሞ ኸኣ ወርቂ። ዓደየ፣ ዓደየ፣ ጣኒቆ ዓርከየ። ዝኸበርኩም ተኸታተልቲ ሲነማ ሰመረ፣ ከምዚ ትከታተልዎ ዘለኹም ናይ ሎሚ መደብና ኣብ ማእከል ጎደና ሓርነት ኮይንና ኢና ኣብ ምክያድ ንርከብ ዘለና። ኣብ ናይ ሎሚ መደብና ድማ ሓደ ፍልይ ዝበለ መደብ ሒዝናልኩም ቀሪብና ኣለና። መዓስ ጸሊኤዮ መተካእታ ከናዲ፣ በሃም መዓስ ኮይነ ዘይስቀሮ ኣብዲ። ሕሉፍ ፍቕርና ናበይ ክስንድዎ፣ ንልበይ ብሒቱ ኣስፋሕፊሑ ሒዝዎ። ፈጣሪ ምሕር ንስኺ ግዳ ኸማይ፣ ናብኡ ትምህለሊ ክህበኪ እኽለ ማይ። ኣሽንኳይዶ ኣነ ኣፍቂሩ ዝበደለ፣ ምሩኽ እኳ ዝመሓር ክቐትለልካ ዝወዓለ። ኮንክኒ ከም ግራት መገዲ፣ ሓለዋ ወፂኤልኪ ብግዲ። ነዘን ክጠቕሰን ዝጸናሕኩ ነግሕታት ብምስማዕ፣ ነቲ ህቡብ ኮኾብ ጥዑም ዝቓንኡ ተመስገን ገብረስላሴ ጣኒቆ ከም ትዝክሩ ኣይጠራጠረን። ብምኽንያት ኣብ ዝሓለፈ ቀዳም ኣብ ካምፓላ ዝገበሮ ኮንሰርት ኣተኣሳሲርና እምበኣር፣ ንመተዓብይቱ፣ ፈተውቱ፣ ናይ ቀረባ መሳርሕቱ ዘካየድናዮ ዕላል ሒዝናልኩም ቀሪብና ኣለና። ናብ ዝቕጽል መደብ ቅድሚ ምስጋርኩም እምበኣር፣ ኮመንት፣ ላይክ፣ ሼር፣ ሳብስክራይብ ብምግባር ኣካል እዚ መደብ ክትኮኑ ብስም ተኸታተልቲ ሲነማ ሰመረ ብኽብሪ ይዕድም። ኪዱ ምለስዎ ልባ፣ ካልእ ኸይጠመተ ከይገዓዘ ቀልባ፣ በጃኺ በልዎ። ደርሳ ግን በልዋታ በልዋ እስከ በልዋ። ተጣዒሱ ተጣዒሱ። ዝኸበርኩም ተኸታተልቲ ሲነማ ሰመረ፣ ከምዚ ትዕዘብዎ ዘለኹም እዚ ንርከበሉ ዘለና ቦታ ዕዳጋ ሳዕሪ ወይ ድማ ዕዳጋ ዓርቢ ብዝብል ስም ዝፍለጥ ሓደ ካብ ከባቢታት ናይ ከተማ ኣስመራ ኢና ንርከብ ዘለና። እዚ ቦታ ድማ ኮኸብ ድምፃዊ ተመስገን ገብረስላሴ ጣኒቆ ዝዓበየሉን ናይ ሙዚቃ ወይ ናይ ክራር ህይወቱ ዝፈለመሉ ቦታ ምዃኑ እዩ ዝፍለጥ እሞ፣ ንገለ መተዓቢቱ የዕሩኽቱ ረኺብና ብዛዕባ ኮኸብ ድምፃዊ ተመስገን ገብረስላሴ ጣኒቆ ዝምልከት ገለ ዕላል ክህልወና እዩ። ሰናይ ምክትታል። ፈለማ የቐንየለይ፣ ኣዝየ ዘመስግነካ ብስም ተኸታተልቲ ሲነማ ሰመረ። ፈለማ ሽምካ ከተላልየና። መጀመርያ ሰሎሙን ኣብርሃ እበሃል። ኣብዚ ዕዳጋ ዓርቢ ወይ ኣብዚ ዕዳጋ ሳዕሪ ዝዓበኹሉ ቦታ እዩ እዚ። እዚ ከዓኒ ከምዚ ክትብሎ ዝጸናሕካ ኮኸብ ድምፃዊ ተመስገን ጣኒቆ ዝዓበየሉ ቦታ እዚ ዝረኣየኒ ዘሎ ከባቢታት ዕዳጋ ዓርቢ ኣብዚ እዩ መበገሲኡ ነይሩ። ሓደ ተመስገን ክንገልጾ ተኾይንና ብዙሕ መግለጺታት ኣለዎ። ጣኒቆ ካብ ብንእሽትኡ ከሎ ፈታዊ ክራርን ፈታዊ ብሽክለታን እዩ ነይሩ። ኣዝዩ ካብቲ ዝጥቀመሉ ነበረ ሞያታት ከኣ ብሽክለታ እዩ። ብሽክለታ ከምዚ ሕጂ ንሪኦ ዘለና ዘይኮነ ጣኒቆ ካብ ንእሽትኡ ጀሚርካ እቲ ጽቡቕ ናቱ ዝነበረ ፈታዊ ብሽክለታ ስለ ዝነበረ ብሽክለታ እንዳዘወረ ሰልዲ እንዳደርበየ እንዳኸደ እንዳኣረየ ሰልዲ ብኸምኡ ይኸይድ ነይሩ። ሓሓሊፉ ኸኣ ክራር ኣብዚ ዕዳጋ ዓርቢ እዚ ኣብ ብሽክለታ ሰልዲ እንዳደርበየ ከይዱ እንዳኣረየን ከኣ ይኸይድ ነይሩ። ኣብ ብሽክለታ ብጣዕሚ ምልከት ነይሩ። ጣኒቆ ሓደ እዚ ባህሪታት ነይርዎ። ካልኣይ ከኣኒ ክራር ከኣ ካብ ብንእሽቱ እዩ ዝፈቱ ነይሩ። ብታኒካ ገይሩ እዩ ስልኪ ኣጣሚሩ ዝፃወት ነይሩ። ደሓር ልምድታት ዝነበሮ ብጣውላ ሰሪሑ ክራር ነቲ ክሳይ ክተዓባብዮ ጀሚሩ ማለት እዩ። ጣኒቆ ከኣኒ ምስዚኣ ሕጂ ዘላ በዓልቲ ቤቱ ህዝባዊት ኣብዚኣ ሌለኦም ኣብዚኣ ከኣ ብሽክለታ ትካረ የላማምዳ ነይሩ። እቲ ፍቕራዊ ህይወት ከኣ ኣብዚኦም መስሪቶሞ። ሕጂ ኣነ ንጣኒቆ ክገልጾ ተኾይነ ካብ ባሕሪ ብጭልፋ እየ ክብሎ እምበር ናቱ መግለጽታት ብዙሕ ክሳይ ዘለዎ። ገና ብቆልዕነቱ ወይ ብንእስነቱ ከሎ ኣብዚ ብታኒካ ዝተሰርሐ ክራር ገይሩ ይላማመድ ደርፍ ከም ዝነበረ ክትገልጸለይ ጸኒሕካ እሞ እቲ እዋን ከመይ ኢኻ ትዝክሮ? ኣብ ቀጻልስ ንፉዕ ደራፊ ክኸውን ከምዚ ይረኣየኩም ነይሩ ዶ? እቲ ዝነበረ ብቕዓቱ እዋን ንእስነቱ ከመይ ኢኻ ትዝክሮ? መጀመርያ ጣኒቆ ንኸምዚ ደረጃ ክበጽሕ ኢልና ኣይንሓስቦን ነርና ሓቂ ዘረባ። ስለምንታይ ኣብቲ ሽዑ ንእስነትና ዝነበረና ስኢልካ ብታኒካ ጥሊን ጥሊን እንዳበለ ቢንያም መረጸ ዝበሃል ነይሩ ሓደ ከኣ ክራር ዝሃርም ነበረ። እሱ ምስኡ እንዳመንጠለ እሱ እውን ጽቡቕ ተመክሮ ስለ ነበረ እንዳመሃረ ጽቡቕ ደርፍታት ከኣ ደርፍ ነይሩ ብንእሽትኡ ባዕሉ ዘበሎ ማለት እዩ። ማለት ሲ ከምዚ ደረጃ ክበጽሕ ኢልና እውን ኣይንጽበዮን ኢና ነይራ፣ ግን ካብ ብንእሽትኡ ደርፊ ናይ ምልቕቓብ ነይሩ። እዚ ሕጂ ዝድረፍ ዘሎ እዚ ናይ ጋዕዳ ዝበሃል ደርፍታት ገለመታት ኣብዚ እዩ እሱ ደርፎ ነይሩ። ድሕር ነዚ ማዕቢሉ ከዓኒ ኣብ ሓድሽ ዓዲ ነይሩ እንዳ ስዋታት ኣብኡ ምስዚኦም ዓበይቲ ዝነበሩ ፍቱ ስለ ዝነበረ ከዓ ብንእሽትኡ እቲ ሓደ ሒዝዎ ከይድ እቲ ሓደ ብሎ ነይሩ። ኣብኡ ከይዱ ከዓ ክራር መሊኹስ ክደርፍ ጀሚሩ። ደሓር እንዳነፍዐ ምስ ከደ ከዓ ኣብ ጓይላታት ከዓ ክፃወት ጀሚሩ ማለት እዩ። ብከምዚ ከዓ ገልፆ። ፅቡቅ። ሕራይ ሰሌ፣ 2004 ዓመተ ምህረት ዘበነ ጣኒቆ ዝተባህለሉ እዋን እዩ ነይሩ። እሱ ድማ እታ ፈላሚት ካሴቱ ምስ ኣውፅአ ኣብ ህዝቢ ወይ ተዓዘብቲ ዝረኸቦ ኣድናቖት ከምቲ ኩላህና ንዝክሮ እዩ። ብፍላይ ድማ ንስኹም ናይ ቀረባ መተዓቢቱ ከም ምዃንኩም መጠን ምስ ኩሉ እሞ ከዓ ምስ ቁልዕነቱ ካብ ቁልዕነቱ ኣትሒዝካ ትፈልጦ ምስ ምንባርካ እንታይ ተሰሚዕካ? እቲ እዋን እቲ ከመይ ትዝክሮ? ዋ፣ ሓቂ ሓይሽ ጣኒቆ እቲኣ መጀመርያ ካሴቱ ምስ ወፀ ኣብዚ ዘሎ ኩሉ ንጣኒቆ ብጣዕሚ እዩ ተሓጒስሉ። ማለት ኣብዚ ገዛውትና ነይሮም እንዲዮም ደረፍቲ፣ በዓል ካሕሳይ በርሀ፣ በዓል ታሪቀ ተስፋ ህይወት፣ ንሳቶም ነይሮም እዮም። ንሶም እዮም ንፉዓት ነይሮም፣ ጋንቸሎም ኮይኖም ዘፃወቱ። ዋላ ኣብዚ መካበብያ እዚኣ ትሪኣ ዘለኻ ኣብዚ ዝፃወቱ ነይሮም። ጣኒቆ ግን ኣብቲኣ ካሴት ምስ ኣውፀ ብጣዕሚ ኩሉ ፈትይዎ። ተፈታዊ ማለትሲ ንኩሉ ህዝቢ ዝነበረሲ ዕግበት ተሰሚዑ፣ ካብ እቲ ናቱ ድሌታት ዝነበረ፣ ባህሪ ናቱ ዝነበረ፣ ነቲ ሙዚቃ ምስ ኣበለ፣ ኣብ ደገ ዘሎ ድዩ ዋላ ኣብዚ ዘሎ ድዩ፣ ንጣኒቆ ከምዚ ክብል ጽበዮ ሰብ ኣይነበረን። እታ ካሴት ምስ ወጸት ግን ሓቂ ዘረባ ይሓይሽ ሓጎስ ተሰሚዕና፣ ተሓጒስና ከኣ ጽቡቕ ሽም ረኺቡ፣ ነዚ ገዛውትና ከኣ ጽቡቕ ሽም ዓቢ ኮይንዎ ማለት እዩ። ሕራይ ሰሌ፣ ጽቡቕ ዝኽሪ እዩ። ጣኒቆ ብደረጃ ሃገርና ክረአ ከሎ መወዳድርቲ ኣልቦ ጥርዚ ህቡብነት ዝረኸበ እንኮ ሰብ እዩ ክንብሎ ንኽእል ኢና እሞ፣ ኣብቲ እዋን እቲ ህቡብነት ምስ ረኸበ ጣኒቆ ዘንጸባርቖ ዝነበረ ባህርያት ከመይ ትዝክሮ? እወ፣ እቲ ናይ ጣኒቆ ብጣዕሚ ኢኻ ኣብቲ ሕልፍ ኢለ ክዝክሮ እንድሕር ኮይነ፣ ጣኒቆ ማለት ምሳና እዩ መተዓቢትና ነይሩ። ምስዚኣ ዝብለካ ዘላ በዓልቲ ቤቱ ህዝባዊት ኣብዚኣ መራ እዩ ዝፈትዋ ነይሩ። ዘይንርስዖ ዝዝከረና መፅያ ተኢሎሞ እንዳጉየ ኺዱ ተመሺጡ ተመላኺዑ ፅቡቕ ዶ ኣለኹ ካሚቻ ቀይሩ መፅእ ገለ። ሕጂ እቲ ዝረኣየና ነበረ ብጣዕሚ ኣብ እሱ ኸዓ ኣይሓመቐን፣ እሳ እውን ኣይሓመቐትን። ነፊዖም ሓዳር ገይሮም ቆልዑ ወሊዶም ካብዚ ከባቢና፣ መቸም እንታይ ኢኻ እሞ ሓደ ንፉዕ እዩ ነይሩ። ምስ ንእሽተይ ንእሽተይ፣ ምስ ዓብዪ ዓብዪ፣ ምስ ኩሉ ሰብ ረኺቡ ከማን ረጊፅዎ ዝኸይድ ኣይኮነን። ትዕቢት ዝበሃል እውን ኣይነበሮን። ንፉዕ እዩ። እቲ ባህሪኡ ሲ ካብ መጀመርያ ስጋዕ እቲ መወዳእታ፣ ዋላ ካሴት ምስ ኣሕተመ ገለመታት ብዙሓት ኣለዉ እዮም ደኣ። ግን ንሱ ፍሉይ እዩ። ረኺብካ ኣይገድፈካን እዩ። ለዋህ እዩ። ዝሕግዝ ሰብ እንድሕር ኣለዎ ሕግዝ። ምብጻሕ ተሎ እውን ንበጽሕ። ዝኾነ ናቱ ሕጂስ ዘይናቱ ሽሙ ኣይንህቦን። ንፉዕ እዩ ነይሩ። ንኹሉ ከኣ ዓብዪ ይኹን ንእሽቶ ይኹን ሰላም እናበለ እናበለ እዩ ዝኸይድ ነይሩ እምበር፣ ብዙሕ ክሳይ ሲ ኣይኮነን ነይሩ። ኣነ ካብዚኣ ዝፈልጦ ዋላ ኩሉ ሰብ ዝምስክሮ እዩ እቲ ሓቂ። ጽቡቕ ሰለ። ጣኒቆ መቸም እቲ ዘውፅኦ ደርፍታት ኣብ ነፍሲ ወከፍ ተዓዛቢ ወይን ህዝቢ ሃገራዊ ይኹን ፍቕራዊ ማሕበራዊ ደርፍታቱ ኣዝዩ መሳጢ እሞ ብፍሉይ ትዝክራ ደስ ትብለካ ደርፊ ምጠቐስካልና ዶ? ምስኡ ተኣሳሲርካ ኸ ጣኒቆ ክበሃል ከሎ ኣብ ኣእምሮኻ ዝመፀካ እንታይ ብፍሉይ ትዝክሮ ነገር እንታይ ኣሎ? ኣነ ጣኒቆ ፍሉይ ዝዝክሮ ሓደ ኣብ ህይወተይ ሙሉእ ኣብ ብሽክለታ እየ ኣነ ተኪረ ዘብሎ ነበርኩ ማለት እዩ። ዋላ ንሕና 10 ሳንቲም ገለመታት ኣካርየና ኢልና ኢና ንኸዶ ነርና። ዘይርስዖ ከምቲ ናቱ ክንገብር ንፍትን ነርና። ግን ኣይከኣልን እዩ። ኣይንኽእሎን ኢና። ፍሉይ ተውህቦ እዩ ነይርዎ። ብሽክለታ ኩሉ ኣብዚ ዕዳጋ ዓርቢ ዝዓበየ መቸም ከም ጣኒቆ ብሽክለታ ዝመልኽ ሰብ ኣይነበረን። እዚ ችና ሓማሴን ዝረኣኻዮ ቁልቁል ኣብ ሰዲለ ደይቡ እዩ እንዳዘወረ ዝኸይድ ነይሩ። ንድሕሪት ተቢሉ እዩ ዝኸይድ ነይሩ። ፍሉይ ክሳይ ኣብ ብሽክለታስ ፍሉይ ጦብላሕታ እዩ ነይሩ። ከምኡ ሕጂ ዝደግም ሰብ የለን። ከምኡ ከም ጣኒቆ ዝገብሮ ነበረ ናይ ብሽክለታ ዘዋውራ ዝገብር የለን። ዋላ እቲ ንእሽተይ ሕጂ ኣብዚ እሱ ዝነበረሉ ደረጃ ዘብል ኣይነበረን። ጣኒቆ ከዓ ብጣዕሚ ብዙሕ ተዘክሮታት እዩ ዘሎ። ሕጂ ከዓ። ጽቡቕ ሰሌ፣ እዚ ንገብሮ ዘለና ቃለ መሕተት ጣኒቆ ኣብዚ ሕጂ እዋን ኣብ ሃገረ ኡጋንዳ ይርከብ። ኣብቲ ሃገረ ኡጋንዳ ድማ ኣብ ዘርኣዮ ወይ ኣብ ዘቕርቦ ኮንሰርት ካብ ህዝቢ እዚ ዘይበሃል ተቐባልነት፣ እዚ ዘይበሃል ኣድናቖት እዩ ረኺቡ። ምስኡ ኣተኣሳሲርና ድማ ነቲ ናይ ጣኒቆ ኩነታት ኣብ ማሕበራዊ ሜድያ ኣዝዩ ዓብሊልዎ ስለ ዘሎ፣ መተዓቢቱ ንዓኹም ረኺብና ብዛዕባ ዘለኩም ዝኽሪ እንዲና ከነካፍል ምሳኹም ንርከብ ዘለና። ሞሰሌ፣ ኣብ መወዳእታ እስከ በዚ ኣጋጣሚ እዚ ትብሎ ለበዋ ይኹን እንታይ ኣሎ ናይ መወዳእታ ዕድል? ሕራይ ጽቡቕ። ጣኒቆ ከም ዝፈልጦ ብጽቡቕ ርኢናዮ። ኣብ መወዳእቱ ከዓ ናይ ጥዕና ነገር ከዓኒ ብጣዕሚ ኣሰንቢድና እዩ። ካብቲ ሓሚምዎ ዝመጸ ማለት እዩ። ጣኒቆ ሓቂ ዘረባ ብጣዕሚ ኣብ ከምዚ ኣነ ከም መጠን መተዓቢተይሲ ብጽቡቕ ፈልጦ ነይረ። ኣብ ከምዚ ደረጃ ወዲቑ ንኹላትና ልብና ዝሰብር እዩ ኮይኑ። ኣነ ግን ሓንቲ ከመስግና ዝኽእል ነቲ ኣብ በዓልቲ ቤቱ ኣብ ጎኑ ኮይና እቲ ዘርኣየቶ ለውህነት ከይጠለመት ቃል ኪዳና ንዕኡን ደቁን ኣልያ ትኸይድ ዘላ ንዓኣ ምስጋና ብዓብዩ። ካልኣይ ከዓኒ ጣኒቆ ንሓደ ዘይኮነ ንኹላትና ኤርትራውያን መንእሰያት እዚ ንዑ ወዲቑ ዘሎ ጥዕና ኩላትና ክንሕግዞ በቲ ዓቕምና ኢድካ ጌርካ ዘይከኣል ነገር የለን። ኩሉ ፈጻሚ ኣምላኽ እዩ። ሓውዩ ክምለሰና ኣብቲ ዝነበሮ ተመሊሱ ከምቲ ዝነበሮ ባህሪ ከምቲ ዝነበሮ ጽቡቕ ጻውቲ ዘርእዮ ነበረ ኣብ ኩሉ፣ ኣብ ጓይላ ድዩ ዋላ ነገር ጣኒቆ ዋላ ዝሓሚሙ ከሎስ ሓቦኛ ምዃኑ ሲ ኣብ እንዳ ክሶ መተዓብይቲ ኣሎ መርዓ እሞ ሓንቲ ክደርፈሉ ኢሉ ዝመጽእ እዩ። ካብቲ ናቱ ሓደ ጽቡቕ ባህርያት እቲ ባህርያቱ ከዓኒ ሕጂ ንሕና ከዓ ነቲ ዝነበረ ሓውዩና መጺኡ ምሳና ተሓዊሱ ክርእየሉ እየ ተስፋ ይገብር። እቲ ንስኻትኩም ዝገበርኩሞ ከዓኒ ቀሊል ኣይኮነን። ክብሪ ሃብኩም እየ ክብለኩም ደሊ። ሕራይ መተዓብይቲ ኮኸብ ድምፃዊና ተመስገን ገብረስላሴ ጣኒቆ ዝኾንካ ኣቶ ሰሎሞን ኣብርሃ ብስም ተኸታተልቲ ሲነማ ሰመረ ኣዝየ ዘመስግነካ። የቐንየለይ። የቐንየለይ። ሕራይ። ዝፈርሓ መፅያም ነብሰይ እንዛም ኩናት ሸቒጥክለይ ሓደ ዓቕመይ ተጸንቂቑ መሓውሩ ተነቓኒቑ። ዝኸበርኩም ተኸታተልቲ ሲነማ ሰመረ፣ ከምዚ ትዕዘብዎ ዘለኹም ኣብ ዕዳጋ ሳዕሪ ኢና ንርከብ ዘለና። እዚ ድማ ብመካበብያ ዝፍለጥ ሓደ ካብ ከባቢታት ናይ ዕዳጋ ዓርቢ እዩ። ንኮኸብ ድምፃዊ ተመስገን ገብረስላሴ ጣኒቆ መተዓቢቱ ዝኾነ ድማ ሰሎሙን ኣብ ጥቓና ይርከብ። ሰሌ፣ ከመይ ኣላ? ጽቡቕ፣ ጽቡቕ፣ ሰላም ኢና። ደሓን ጽቡቕ ኣለና። ጽቡቕ። ሰሌ፣ ምስ ጣኒቆ ዘለኩም ርክብ ወይ ዝምድና ብኸመይ ኢኻ ትገልጾ? መተዓቢቱ ዲኹም? የዕሩኽ ከመይ? መተዓቢቲ ኣብ ሓደ ገዛውቲ ኢና ተወሊድና ዓቢና። ድሕሪ ሓደ ገዛውቲ ምውላድ ንምዕባይና ኸዓ እሱ ብሽክለታ መደበር ኣካር ነይሩ፣ ኣነ ኸዓ ኣብዚ ኣካር ነይረ። ድሓር ብሓባር ኮይንና ኸዓ ኣብዚ ነካረ ነይርና። ብሓንሳብ እናኸድና እናሰሓቕናስ ብሓንሳብ ኢና ንነብር ነርና ብሓጺሩ። ጽቡቕ። ኣብዛ መካበብያ ትፍለጥ ሓንቲ ካብ ከባቢ ናይ ዕዳጋ ዓርቢ ዝኾነት ቦታ ክልቴኹም ብሽክለታ ብሓባር ከም ተካርዩ ኢኻ ትገልጸለይ ጸኒሕካ እሞ፣ ጣኒቆስ ኣብ ሙዚቃ ጥራይ ደይኮነ፣ ብፍላይ ድማ ኣብዚ ናይ ብሽክለታ ልዑል ምልከት ከም ዝነበሮ እዩ ዝግለጽ። ኣብ ሓደ ቃለ መሕተት እውን ኣነ ብገንዘብ ሕጽረት እየ እምበር፣ ሰሊ ተዝህልወኒ ነይሩስ፣ መወዳደሪት ብሽክለታ ገዚኤ ተቐዳዳማይ ብሽክለታ ምኾንኩ ነይረ ይብል ነይሩ እሞ፣ እቲ ኣብ ብሽክለታ ዝነበሮ ብቕዓት፣ ምልከት ከመይ ኢኻ ትዝክሮ ሰለ? ከቢድ እዩ፣ ከቢድ። ከም ተመስገን ፍጹም ቅዱስ ከም ጣኒቆ ብሽክለታ ይኽእል እየ ዝብል ተሎ ብሕጂ ዝፍጠር ጥራሕ እዩ። እዚ ናይ ዓለም ንሪኦ ዘለና ስኢልካ ብቦላታ ምውፃእ፣ እዚ ወፂኻ ብሽክለታ ተጠዋዊኻ ምኻድ ገለ ልዕሊ ጣኒቆ ፍጹም የለን። ወዲ በርሀ እዩ ነይሩ እቲ እዋን እቲ፣ ብወዲ በርሀ ኢና ንገልጾ ንሕና ንጣኒቆ። ቢንያም በርሀ ተቐዳዳማይ ነበረ፣ ክኢላ ናይ ብሽክለታ፣ ደቂሱ ዝትስእ። ጣኒቆ እኮ ነዚ ብሽክለታ ሒዙ ነዚ ኣትዩ ደቂሱ እዩ ዝወፅእ ክገርመካ። ናብ መንደቕ ምስ እውይ እንዳበልካ ኣደቂስዋ እዩ ዝትስእ። እንዳኸደ ብድሕሪት ምኻድ፣ ኣብ ብሽክለታ ሴላ ተሰቒልካ፣ ብሽክለታ ተሰቒልካ ገንዘብ እንዳኣረኻ ምኻድ፣ ሲነማ ሓማሴን ድሕሪኡ ዝኸደ ብሽክለታ ሰብ ፍጹም ቅዱስ፣ ድሕሪኡ ከይዱ ረጊጹ ጣኒቆ ወፂኡ ነቲ ሰብ እዩ ዘጽድፎ ክገርመካ። ኣነ ሕጂ ክኢላ ከምኡ እየ ነይረ። ክኢላ ግን ልዕሊ ጣኒቆ ኣነ ክእለት ኣለኒ ክብል ዝኽእል ሰብ እንተሎ ኣነ እንድዒ ብሕጂ ምናልባሽ ተመኩሮ ገንዘብ ተትህልዎ ምስ ዝነበረ ዓቕሚ ጣኒቆ ብምንም ተኣምር ዝወዳደሮ ሰብ የለን። ብምንም ተኣምር፣ ብምንም ተኣምር። ጽቡቕ ሰለ። ኣብዚ ሕጂ እዋን ክብርቲ በዓልቲ ቤቱ ኮይና ዘላ ህዝባዊት ኣብዚ ቦታ እዚ ብሽክለታ ክትካረ ወይ ክትለማመድ ከም ዝተላለያ እዩ ዝግለጽ እሞ፣ ብዛዕባኡ ገለ ትፈልጦ ነገር ኣለካ ድዩ? በዚ ኣጋጣሚ ገለ እስኪ በለና። ክልቴና ኣብዚ ምስ መሓዙታ ትመጽእ፣ ኣነ ሕጂ ብሓንሳብ ንምሃር ነርና ኣብዚ ኣርባዕ ኣስመራ ቤት ትምህርቲ እቲ እዋን እቲ ማለት እቲ መጀመርያ ናጽነት። ብድሕሪኡ ናብዚ መጻ ትምህርቲ ብሽክለታ ላሙድና ክብላ መጻ ነላምደን። ብድሕሪኡ ኣጋጣሚ እቲ ፍቕራዊ ዝምድና ሽዑ ተጀሚሩ። ንሕና እታ መሓዛኣ ንሕና ሒዝናያ ንኸይድ፣ ኣጎርቢትወን እዩ ዝኸይድ። ኣጎርቢትዋ ከይድ ገለ እንታይ ደኣ ገለ ምሽ ኣሎ ፍቕሪ ተመስገን ብህዝባዊ ተጀሚሩ። ዝፈልጦ ነገር ወላ ሓንቲ የለን። ሕጂ ብድሕሪኡ ከኣ መርዓ ናብ ደረጃ ውላድን ኣብ ሓዳርን በጺሖም፣ ስጋዕ ሕጂ ከኣ ከምዚኣ ጽንዓት ዘለዋ በዓልቲ ሓዳር ንኻሊእ ሰብ ይፍጠረሉ። በቃ ከም ህዝባዊት ፍጹም ጓል ኣንስተይቲ ክትህሉ ክህልዋ ክእል እያን። ንሕና ግን ብመግለጺና ኢና ንኸይድ፣ ብገዛውትና ከባቢና ንኸይድ፣ ብከባቢኻ እዩ ዝኸይድ። ፍጹም ቅዱስ ከመይ እዩ እንታይ ይኹን ንዑ ክተለዓል 24 ሰዓት እሞ ካብ ዝሓመሞ ስጋዕ ሕጂ ከቢድ እዩ። ብጣዕሚ ብጣዕሚ ከም ህዝባዊት ፍጹም ቅዱስ ፍጡር የለን። ጽቡቕ ሰሌ። ኣብዚ ብሽክለታ ተካርይሉ ኣብ ዝነበርኩም እዋን፣ ጣኒቆ እቲ ሙዚቃዊ ኩነታቱ ወይ እቲ ናይ ክራር ክእለቱ ማዕረ ማዕሪኡ የካይዶ ነይሩ ትዝክሮ ነገር እንታይ ኣሎ? በቃ ክእለት ሕጂ ደርፊ ኮፍ ኢሉ ናይ ቀደም ደርፊ ነይሩ ዝድገም ብኮፍ ኣብቲኣ እቲኣ እንዳተወለድ እኳ እያ ትበሃል ነይራ፣ እታ ደው ኢሎማ ዘለዉ። ኣብኣ ኮይኑ እቲ ደርፊ ኣብኡ ከሎ ማለት እዩ፣ ብዘይ ክራር፣ ብዘይ ገለ። ደሓር እዚ ጎይላታት ምስ ተጀመረ፣ መርዓ በዝሕ፣ ምስቶም ክራር ዝሃርም ወዲ መረጸ ዝበሃል ነይሩ። ወሸለ ወሸለ እንታይ ከይተርፈና ደኢ ሸኹዳንደረ ትብል መጀመርያ ግዜ በዚኣ ንሰብ ዘነቓነቐ ደራፋይ፣ ባቃ ብድሕሪኡ በቑዕ ደራፋይ ኮይኑ ማለት እዩ። ብድሕሪኡ እቲ ክራር ሰብ እዩ ዝሃርመሉ ነይሩ። ደሓር ግን ባዕሉ ሒዙ ክራር እንዳሃረመ፣ እንዳተሓለወ እዩ ከማን፣ እንዳተሓለወ ከም ተመስገን የለን። ከም ተመስገን ፍጹም፣ ፍጹም ደራፋይ የለን፣ ህቡብ የለን። ካልኣይ ከኣ ንገዛውቱ ሓቂ ተሓሽ ኣብቲ ጥዑም ግዜ ምስ ኮነ ንኹሉ ሰብ ሓጋዚ እዩ ብሓጺሩ። ጽቡቕ ሰሌ። 2004 ንተመስገን ጣኒቆ እታ ተፈታዊትን ተዘካሪትን ዝኾነት ኣልቡሙ ዋላ ይከሰብ ዝዘርግሐላ እዩ። ኣብቲ ሽዑ እዋን ዝረኸቦ ህቡብነት፣ ክብሪ ድማ ኩላህና ንዝክሮ እዩ እሞ፣ ሽዑ እንታይ ተሰሚዑካ? ከመይ ኢኻ ትዝክሮ እስከ? እቲ ክብሪ ክገርመካ ናይ በይኑ ኣይኮነን። ናይ ከባቢና፣ ናይ ገዛውትና፣ ናይ ብምሉኡ ህዝቢ እዩ ክገርመካ። ስለምንታይ ጣኒቆ ካብዚ ተበጊሱ ነዚ ህቡብነት እዚ ከምጽእ ከሎ እኳ ህዝብኻን ከባቢኻን እቲ ብሕማቕ ዝፍለጥ ከባቢኻ ብጽቡቕ ክፍለጥ ከሎ ኣዝዩ ዓጋቢ ጉዳይ እዩ። ንዓና ብጣዕሚ፣ ብጣዕሚ ስለምንታይ ኩሉ ሰብ ኮሪዑ፣ ስድሩ ኣይኮኑን ኮሪዖም፣ ከባቢ እዩ ኮሪዑ። ሰብኡት ኮይንና፣ እዋዕ፣ ተፈርዮም ከኣ ድሕሪኡ ከኣ ዳርጋ ዝበዝሕ ሰብ ከኣ ብዙሓት ኣለዉ። ከምኡ እኮ ኣብዚ ከባቢ ባይታ ዝሰኣኑ ድዮም ክኾኑ ዋላ ገለ ዝኾኑ ሰባት ኣለዉ። ግን ከም ተመስገን ገይሩ ነዚ ከባቢ ዘነቓነቖ የለን። ጽቡቕ። ገለ ብወገነይ ብዛዕባ ተመስገን ጣኒቆ ሓቲተ ዝፈለጥኮስ፣ ኣብቲ ጥርዚ ህቡብነት ኣብ ዝበጽሐሉ እዋን ከምዚ ናይ ትዕቢት፣ ሰብ ናይ ምንዓቕ ነገራት ካብ ዘየርእዩ ሒደት ድምጻውያን እዩ ነይሩ ዝብል ኣዘራርባ ኣሎ እሞ፣ ኣብ ጥርዚ ብቕዓት ኣብ ዝበጽሐሉ ኣብቲ እዋን ኣብዚ ከባቢ ይኹን ነቶም መተዓብይቱ ዘንጸባርቖ ዝነበረ ባህርያት ከመይ ኢኻ ትዝክሮ? እዚ ክብሎ ዝጸናሕኩ ሓቅነት ኣለዎ ዶ? እዚ ግፍዒ እዚ ንሰብ ብልዕልና ገለመለ የለን፣ ፍጹም ቅዱስ። ሓወይ እኔ ከሎ መድሃኔ የለ፣ ሕጂ ንመድሃኔ ጉርጻ መዲ ሓወይ፣ ሰሊ ሓወይ የለን። ተኸሰስ ቀር ዋላ እዛ ቦታ ምስ ገደፋ፣ ስለምንታይ እንተ ደኣ ዓቢኻ ኣብ ዝዓበየ ደረጃ ኢኻ ትኸይድ። ምስ በጽሐ ምስ ስራሕ ኣይጥዕሞን እዩ፣ ገለ ኣይጥዕሞን እዩ፣ ናብዚ ቦታ እውን ክመጸካ ኣይጥዕሞን ገለ ክኸውን ይኽእል እምበር፣ ሓወይ ከይበለ፣ ሓፍተይ ከይበለ ኣይሓልፍን እዩ። ዋላ ሓሚሙ ከሎ ሕጂ ክገርመካ፣ ኣብ መንገዲ ክረኽበኒ ሕጂ ብሓንሳብ ናብዚ ገዝኡ ከይቀየረ ከሎ፣ "ሰሊ ሓወይ፣ ከመይ?" እዚኣ በቃ። ካሊእ ዋላ ሓንቲ ሕማቕ ነገር ኣየውጽእን እዩ። ኣምላኽ ተሓጎዘሉ፣ ኣምላኽ ጥዕንኡ ምለሰሉ እምበር፣ ዋላ ሓንቲ ሕማቕ የብሉን። ሕማቕ ዝበሃል፣ ንስኻ ከምዚ ኢኻ፣ እዚ ከምዚ ኢሉ፣ ንሰብ ከማን ንሰብ ከምዚ ምስ ሓሪእካ እዚ ከምዚ ኢሉ ትብሎ ኣይብልን። ብመፈጠሩ እየ ዝብለካ ዘለኹ። ካብ መፈጠሩ ብዚኣ ከሎ፣ ሓሪቐ ምሽ ኣነ ኣታ ከምዚ ገለ ብለኒ ከሎ ኣይብልንስ። ከምኡ ኣይትበል፣ ከምዚ ዓይነት ንምንታይ ከም ትብል ተዘይኮይኑ፣ ሕማቕ ነገር ዋላ ሓንቲ ይወጽእ። ጽቡቕ ሰሌ። ኣብቲ ጣኒቆ ፈለማ ኣልበም ኣብ ዘምጸሉ እዋን፣ እቲ ህቡብነቱ ከምዚ ክንገልጾ ዝጸናሕና ኢና። ኣብቲ እዋን እቲ ኸኣ ብሽሙ ዘይተጸውዐ ነገራት ኣይነበረን። ጫማ ይመጽእ ብሽሙ፣ ብሽኮቲ ይመጽእ ብሽሙ፣ ቁናኖ ይመጽእ ብሽሙ። እንታይ ዘይተባህለ እሞ፣ ነዚ ኸ ብፍሉይ ትዝክሮ ነገር እንታይ ኣሎ? ዝኽሪ ኣለካ ዶ ሰሌ? ኣሎ፣ ጫኒቆ ዝበሃላ ጫማ ነይራ። ዳርጋ ኣስመራ ሙሉእ ዘሎ መንእሰይ ተኸዲንዎ እዩ እቲ ጫማ። ሕጂ ዋላ ጠፊኡካ ጫማስ፣ እዋ፣ ዋላ ተሰሪቕካሲ እቲ ጫማሲ ጫማ ነይሩኒ ክትብል ኣይትኽእል እያ። ኩሉ ተኸዲንዎ እዩ። ሕጂ እዚ ኢታሲ መዓት ነይሩ እዩ። እዚ ሓደ ዋስ ጫማይ ጠፊኡኒ ኢልና ሓደ ከም ጣኒቆ ዝበሃል ዘይነበሮ ሰብ ይከሰስ እዩ ማለት ብሓጺሩ። ሕጂ ጫማ ጠፊኡኒ ዝኾነ ሰብ ዝገበረ ጫማ ሓደ ዓይነት እዩ። እዚ ናተይ ክትብሎ ኣይትኽእልን ኢኻ፣ እቲ እዋን እቲ ማለት እዩ። ከምዚ እዩ ነይሩ። እቲ ህቡብነቱ ሲ ዳርጋ ብምሉእ ዓቢ ኹን ንእሽተይ ይኹን ቆልዓ ኹን፣ ዋላ ቆልዓ ከማን ተዓቂኑ ዝተሰርሐሉ ጣኒቆ ጫማ ነይሩ። እዚ እዚኢታት ዝኽሪ ኣለኒ ማለት እዩ። ኣራይ ጽቡቕ፣ ሰለይ ጽቡቕ ዝኽሪ እዩ። ተመስገን ጣኒቆ ካብ ዘፍረየን ደርፍታት ኩለን ተዘከርቲ እየን። እስኻ ብፍሉይ ትዝክራ፣ ምስ ህይወትካ ድዩ፣ ምስ ናብራኻ ድዩ ምትእስሳር ዘለዋ፣ ትዝክራ ደርፊ እንታይ ኣላ? ሕሉፍ ህይወት ክትብል ደርፊ። እቲ ሕሉፍ ህይወትኪ ጉዳይ ኣይኮነን። ትማሊ ምስ መን ኔርኪ ዘእትወኒ ኣይኮነን። ዘእትወኒ ኣይኮነን። ብኸመይ ኢኻ ትዝክራ እዚኣ ስእሊ? ብሓጺሩ ዝኾነ ነገር ኣብ ዝኾነ ምስ ህይወትካ ተኣሳሰር ጉዳይ ኣሎ። ገለ ሰባት ዘይናቱ ዘምጽእ ሰብ ኣሎ። ግን ምሳኻ ንዘቐረበ ስጋ ናይ ዝሓለፈ ህይወት ዘገድስ የለን። እዚ ሓደ ዓርክና እንታይ ኢሉ፣ ንደቂ ኣንስትዮ ጣኒቆ ቪዛ ሃሪምለን እዩ ኢሉ ተዛሪቡ እዩ። ዝኽእለካ ዝኽእል ኣሎ። ጀስት ናይ ብሓቂ ቪዛ ንደቂ ኣንስትዮስ ቪዛ ሃሪምለን እዩ። ቪዛ ሙሉእ ቪዛ እዩ። ስለምንታይ? ናይ ዝሓለፈ ህይወታ ጓል ኣየገድሰካን፣ ናይ ዘለኻ ጥራሕ እዩ ዘገድሰካ። ሕጂ እታ ደርፊ እቲኣ ሕጂ ንዝኾነ ሰብ፣ ኩሉ መንእሰይ ብሓጺሩስ ትምልከቶ ደርፊ ስለ ዝኾነት፣ ኣነ ዝኽሪ ብጣዕሚ እናትነሳ። ብድሕሪ ጣኒቆ ድማ በዚ ኣጋጣሚ ክቡር ስነ ጥበባዊ ኣኽሊል ተስፋጽዮን እያ እታ ግጥሚ። ኣኽሊል ተስፋጽዮን ከኣ ቪዛ ሃሪምለን ኣሎ ማለት እዩ፣ ምስ ጣኒቆ ኮይኑ። ብሓፈሻ ትኽክል፣ ቪዛ ዝሃረመ፣ እቲ ግጥሚ ዝሃበ፣ ብጣዕሚ፣ ብጣዕሚ ደቂ ኣንስትዮ ዝበዝሕ ደርፋ ዝፈትዋን ደርፊ ንሳ እያ ብሓጺሩ። ብጣዕሚ ናይ ጣኒቆስ መግለጺ የብሉን። እዚ ንሕና ውሑድ ውሑድ ኮይኑ እምበር ብዙሕ እዩ ናይ ጣኒቆ። ጽቡቕ፣ ሰሌ። ኣብ መወዳእታ እምበኣር፣ ብፍሉይ ክትጠቕሶ ዝግበኣካ ነገራት እንታይ ኣሎ? ምስ ኮኾብ ድምጻዊ ተመስገን ገብረስላሴ ጣኒቆ ተኣሳሲሩ ብፍሉይ ክትጠቕሶ ኣለኒ ትብሎ እንታይ ኣሎ? እንታይ እሞ፣ ቀዳይ ነገር ብፍሉይ ክንጠቕሶ ንኽእል፣ እግዚኣብሔር ኣምላኽ ምሕረት ተዘውርደሉ፣ ብዓቢኡ ከኣ እታ ጸፈፍ ኢላ ስጋ ሕጂ ሓመድ ድፋጫ ትበልዕ ዘላ በዓልቲ ቤቱ ህዝባዊት፣ ህዝባዊት ከም ህዝባዊት ፍጹም ቅዱስ እንድዒ ፍጡር ክህሉ ክኽእል ኢለ ይኣምን እየ። ስለምንታይ? ሓዳር ቃል ኪዳን ዝበሃል ህይወት ናይ ውሽጢ ሓዳር ዝበሃል ከምዚ ጥራሕ እየ ዝፈልጥ። ነዚ ሰብዚ 15 ዓመት ሙሉእ ኣልያቶ ክትከይድሲ ብጣዕሚ ከቢድ እዩ። ከቢድ ናይ ከቢድ እዩ። ናብ ዝኾነት ሒዛቶ ምሸት ተኾነ ናብዚ ሕጂ እንታይ ድዩ ዋላ ምጽእ ኢሉ ንዓና ተዘናጋዕ ኣብዚ ገለ ንብሎ ኮይና ግን እቲ ርእሱ ኣይቅበሎን እዩ። ኣብዚ ምጻእ ዋላ ምሳና ሓንቲ ክልተ ሻኻ ሰቲኻ ትኸይድ እንታይ ጸገም ኣሎ ግን ኣይቅበሎን። ንሳ ግን እግሩን ኢዱን ለይትን ቀትርን ምስኪነይቲ ነብሳ ከየልዓለት ህይወታ ንዑ ክትብል ኣብዚ ዕድሚኣ ኣሪጋ ህዝባዊት ትገርመካ ኣብዚ ዕድሚኣ። ኣነሲ ብቆልዓ እየ ዝፈልጣ ህዝባዊት ባምቡላ ክትጽብቕ መዓት ጎላ እየ ዝፈልጣ። ክገርመካ እቲ ናይ ቀደም ስእሊ ጠፊኡ ነይሩ ናይ መዓት ስእሊ። ግን ብኸምዚታት ንዓ ኣምላኽ ንዓ ይሓግዛ እየ ዝብል ኣነ ካሊእ ዋላ ሓንቲ። ግን በዚ ኣጋጣሚ ጣኒቆ ብዝሓሸ ኩነታት ዝርከብ ኮይኑ ይስምዐና። ኣብ ዩጋንዳ ኣብ ዝገበሮ ኮንሰርት ንተዓዘብቲ ኣዝዩ ባህ ዘብል ተስፋ ዝህብ ምርኢት ከም ዘቕረበ እውን በዚ ኣጋጣሚ የበስረካ እሞ፣ ሰሌ ኣዝየ ደመስግነካ። ብስም ተኸታተልቲ ሲነማ ሰመረ ኣዝየ የመስግነካ። ኣብ ካሊእ ኣጋጣሚ ብዝተፈለየ ብዓወት፣ ብምምሕያሽ ጥዕና ተመስገን ጣኒቆ ክንራኸብ ተስፋ ይገብር። የቐንየለይ ሰሌ። ከም ግራት መሸላ ወንጪፍ ዘውዕለልኪ ንምንታይ ድዩ ኣሚነልኪ ኣሚነወ ብጽሒተይ። ዝኸበርኩም ተኸታተልቲ ሲነማ ሰመረ፣ እዚ ንርከበሉ ዘለና ቦታ ብእንዳ ወዲ ቅጫ ዝፍለጥ ሓደ ካብ ክፋላት ወይ ከባቢ ናይ ዕዳጋ ዓርቢ እዩ። ኣብዚ ድማ ኣብ ጥቓና መተዓቢቱ ወይ ናይ ቁልዕነት ዓርኩ ዝኾነ ሙሴ ምሳና ይርከብ። ምስኡ ሓጺር ዕላል ክህልወና እዩ። ከም ወትሩ ክትከታተሉና ብኽብሪ ንዕድም። ሕራይ ፈለማ ሙሉእ ሽምካ ክትበኒ እሞ። ሕራይ መጀመርያ የቐንየለይ ከምዚ ዓይነት መደብ ኣውጺኹም ጣኒቆ ሓውና ኣብ ከምዚ ዝኣመሰለ ሲኔማ ሰመረ ኣዝዩ መጀመርያ የመስግነኩም። ሓደ ህቡብ ከምዚ ዓይነት ሰብ ዝነበረ እሞ ከምዚ ዓይነት ከጋጥሞ ከሎ እሞ ከምዚ ጌርኩም ናብ ህዝቢ ከተቃልሕዎ ህዝቢ ከዓ መልሰ ግብሪ ንክህብ ብናትኩም ሜድያ ስለ ዝከኣል ኣብ ንስኻትኩም ነዚ መደብ ምስራዕኩም መጀመርያ ኣመስግነኩም። እዚ ኣነ ሙሴ ጎይትኦም ተውለ በሃል፣ ብሳጓይ ተውለ ኣብቲ ብሽከታ እውን ኣለኹ። ቀጻሊ ምስ ሲኔማ ሰመረስ ዳርጋ ዓሚለ። እዚ ቦታ እዚ መጀመርያ እዚ ከባቢ እንዳ ወዲ ቅጫ ይበሃል። እዚ ሕክምና ናይ ኣኽርያ ከባቢ እዩ። እዚ ጸጋምና ዘሎ፣ የማና ዘሎ ኣብ ኣርባዓ ኣስመራ እዩ። እዚ እውን ገዛ ጣል ዝበሃል ቦታ ኣብዚ ኣሎ። ማይ ምዳገት ኣብዚ ከባቢ እዩ። ኩሉ እዚ ዶልፊን ዝበሃል ከዓኒ ቀደም ቤት ትምህርቲ ኒያላ ወይ ገነት ኤዶም ዝበሃል ቤት ትምህርቲ እያ ነይራ። ኩላትና ኣብዚ ኢና ዓቢና። ስለዚ ሓደ ካብቶም መተዓቢትና ጣኒቆ፣ ብህፃንነቱ ብንእስነትና ኩልና ኣብዚ ቦታ እዚ ኢና ብሓንሳእ ነርና። ቅድሚ እቲ ናይ ሙዚቃ ወይ ናይቲ ደርፍታት ምጅማሩ እውን ኣዝዩ ውዑይ፣ ተሰሓቓይ ተፃዋታይ ውዑይ እዩ ነይሩ ጣኒቆ። ሕጂ ክዝክሮ ከለኹ ኣብዚኣ ከባቢ እዚኣ፣ ኣብዚኣ ቦታ እዚኣ ትርኢ ኣለኻ ጣኒቆ ሓፂር ስረ ገይሩ ይለኣኾም ነቶም ዓበይቲ በዓል ረዘነ ባርያ፣ በዓል ወዲ ያዘው ካብኦም ኣይፍለን ነይሩ። ኩሎም ተሰዊኦም እዮም። በዚ ኣጋጣሚ ከዓ ንዖም ክብርን ዝኽርን ንኹኖም። ካብዚኣ ጎዩ ኣብዚ ታክሲ ሚለችን ከድበሃላ ነይረን። ክንደይ ግዜ ተሰሓት እዩ ጣኒቆ። ዝመውት ነይሩ ተተኾን ስዑ ሞተ። ስለዚ ብከምዚ ብሽከታ ነይራቶ፣ ቀያሕ ብሽከታ። ዳርጋ ኣነ ዝውራ ነይረ፣ ስጋዕ መደበር ሒዝያ ከይድ፣ ኣብ የካሪ ከም ዝነበረ እውን ርዱእ ነገር እዩ። ዝያዳ ግን ጣኒቆ ኣብ ደርፍታት፣ ኣብ ምድጋም፣ ዝኾነ ደርፊ ወፂያስ ናይ ምድጋም ተኽእሎታት ነይሩ፣ ቆብ እዩ ዘብል። ጣኒቆስ ጥራዝ ፒሮ ሒዙ ርእየ ይፍልን ኣነ፣ ግን ናይ ምቑላብ ተኽእሎታት ነይርዎ ኣብቲ ግዜ እቲ። ደርፍታት ይደጋግም። በዓል ቢንያም መረፀ ዝበሃል ነይሩ፣ ክራር ዝኽእል፣ ኣብ መርዓ ገለ ሕፅር ዝበለ መርዓታት ኣለካ ምሽ? ኣብኡ ክራር ወቕዐሉ ቢንያም መረፀ፣ እሱ ይደግም ነይሩ ደርፊ። ሓር ከምኡ እንዳበለ ይኸይዱ፣ ሓር ናብዚ በፂሕዎ ዘሎ ደረጃ በፂሑ፣ ሓያል ደራፋይ ኮይኑ፣ ሽሙን ኩሉ ሽም ገዛውትናን ከይተረፈ ኣብ ላዕሊ ጥርዚ ሰቒልዎ ጣኒቆ። ዝክሮ ከለኻ ጣኒቆ ደርፍታቱ፣ ሕብሪ ድምፁ፣ ፍቱው፣ ፈቃር፣ ምስ ገዛውቱ መፂኡ ክዕልል ከሎ፣ ታክሲ ክስቀል ከሎ ኣብቲ ከባብስ፣ እንተ ደኣ ዝኾነ ነገር ረኺብዎም ደቂ ገዛውቱ ገለ ከይሃበ ይከይድ። ሓፊስ ገንዘብ እዩ ከማን ድብ ነይሩ። ኖ፣ እዚ ኖርማል ገንዘብ። ኣብዚ በዓሉ እስካዕ ዶላር ከይተረፈ ኣውፂኡ ንገዛውተይ ኢሉ ዝህብ ነይሩ። ኣብዚኣ ቦታ እዚኣ ዝረኣናያ ስለ ዝኾነ፣ ሕጂ ከምኡ ገይሩ ጣኒቆ ብዙሕ ሽም ረኺቡ እዩ። ኣብ ኣልቡን ደውፅኦ፣ ኣብቲ 2004 ደውፃ እውን ብጣዕሚ ዝና ዝረኸበላ እዩ። ጣኒቆ፣ ኣብቲ ክትጠቕሶ ዝጸናሕካ እዋን ብሽክለታ የካሪ ከም ዝነበረ ብሰልዲ ገለ ክትገልጸልና ጸኒሕካ እሞ፣ እስከ እቲ ዝነበሮ ክእለት ምስ ብሽክለታ ተኣሳሲሩ ከመይ ኢኻ ትገልጾ? ኣብ ብሽክለታ ከምኡ ዝዞር ኣይነበረን። ብሽክለታ ብጣዕሚ ቀያሕ ነይራቶ ዝክራ፣ ከምዘን ጎባጥ ዓይነት እቲ ናታ ስታይ ተለዮ። ስጋብ ኣብ ውድድር ብሽክለታ ተተኣቱ ነይሩ ኣብቲ ግዜ፣ ኣባንቲ ብዙሓት እዮም ዝኣቱ ነይሮም። ዳርጋ ኣነ ከማን ከምኡ ኢለ ጀሚር በታ ናቱ እየ ቁሩብ ስታይ ዝገብር ነይረ። እሱ ግን ኣብቲ ባህሊ ስለ ዘንበለ እምበር፣ ብሽክለታ ኣዝዩ ረቂቕ ኣዘዋውራ እዩ ዝዝውር ነይሩ። ስጋብ ብቀዳመይቲ ሮታ ገይሩስ እንዳኸድካ ከለኻ ከምዚ ምሻሉ እንዳተፃወተ ናይ ክእለቱ ዝገልፀሉ ዝነበረ ግዜ እዩ። ኣዝዩ ብሽክለታ ፅቡቕ ሰይ መላኺ ነይሩ። ክራር ጥራይ ደይመልካ ነይሩ ሽዑ። ሕራይ ሙሴ፣ ኣብ 2004 እታ ፈላሚት ኣልቡሙ ናብ ህዝቢ ምስ ዘርግሓ ዝረኸቦ ክብርን ህቡብነትን ዝናን ከምቲ ኩላህና ንዝክሮ እዩ እሞ፣ ሽዑ ከመይ ኢኻ ትዝክሮ? ብእዋን ቁልዕነቱ ከኣ ትፈልጦ ምስ ምንባርካ እንታይ ተሰሚዕካ ሙሴ? ፍሉይ ጣኒቆ ብስርሑ እኮ እዩ መፂኡ ናብቲ ላዕሊ። ማለት እቲ ድምፁ ጥራይሲ ጣኒቆ ዋላ ደይትፈልጦ ከለኻ፣ ንሕና ስለ ንፈልጦ ስለ ነብሎ ገለ፣ ዋላ ከምዚ ወዲ ገዛውትኻ ኮይኑ ሓደ ደራፋይ ኮይኑሲ ደገፍካ ትገልፀሉ ኢኻ። ዋላ ፅቡቕ ኣይስራሕሲ። ጣኒቆ ግን ኣብ ምሉእ ህዝቢ እኮ እዩ። እቲ ናቱ፣ እቲ ድምፁ ጥራይ፣ እቲ ድምፁ ጥራይ፣ እቲ ብሕልፊ ኣብቲ ክሊፕ ክሰርሕ ከሎ፣ እቲ ኣብኡ ዘሎ ክሳይ ዋላ ትሕትንኡ ብጣዕሚ እዩ ላዕሊ ተሰቒሉ። ካሴቱ ናይ ጣኒቆ ሲ ዘይሰምዕ፣ ዋላ ሙዚቃ እቲ ህርመት ኣብኡ ዘሎ፣ እቲ ድምፂ ዘለዉ ኣዝዩ ካብቶም ኣለዉ ዝበሃሉ ናትና ኣርቲስት ሲ ሓደ ካብቶም ብሉፃት ዝኾነ እዩ። ማለት ብንእሽትኡ ከሎ ከምዚ ዓይነት ዝና ዝረኸበ እዩ ኣብቲ ግዜ እቲ። ቲቮዞ እውን ቀሊል ኣይኮነን። ግን ክብለካ ደልየ ዘለኹ ብክስታይ ዘይኮነስ ብፅቡቕ ከሎ ኣብዚ ለይታዊ ትርኢት ተርኢ ነይሩ እዩ ጣኒቆ። ከም ስርዓት እዩ ወነኻ ክስታይ ዝገብረካ ነይሩ እሞ፣ ስለዚ ጣኒቆ ብስርሑ እዩ ናብኡ መፂኡ። ኣዝዩ በቲ ንዕኡ ዜማ ድሃቡ፣ ንዕኡ ግጥምታት ድሃቡ እውን ኣዝዮም በላሕቲ ንፉዓትን ንመን ንዕኡ ምምራፆም ንባዕሎም ሲ ቀሊል ኣይኮነን። ስለዚ ምሩፅ እዩ ነይሩ። በዚ ኣጋጣሚ እዚ በቃ ፅቡቕ ስራሕ ሰሪሑ ኢልና ኢና ተዘክሮታት ዝገዲፍልና እዩ። ፅቡቕ ሙሴ። ኣብቲ እዋን እቲ ጣኒቆ ኣብ ጥርዚ ህቡብነት ኣብ ዝነበረሉ እዋን ብስሙ ዘይተፀውዐ ነገራት ኣይነበረን። ዝተፈላለየ ዓይነት መግቢ ብስሙ፣ ክዳውንቲ፣ መመላኽዒ፣ ዝተፈላለየ፣ ንኣብነት ከምዛ ሕጂ ወደያ ዘለኹ ትሪኣ ኣለኻ፣ ጣኒቆ ትበሃል ስልማት ነይራ ይዝከረኒ እሞ፣ ዝተፈላለዩ ድምፃውያን እውን እንታይ ይብሉ እዮም? ጣኒቆስ ብኣገባብ ኣደራርፍኡ ብቕዓቱ ጥራይ ዘይኮነስ በከዳድንኡ እውን ጸልዩና እዩ ይብሉ ነይሮም። ዝነበሮ ኣለባብሳ እውን ብፍሉይ ዝዝከር እዩ እሞ፣ ጣኒቆ ኣብ ሙዚቃ ምስ ኣተወ ዘምጽኦ ዓይነት ኣገባብ ኣለባብሳ ድዩ? ዶስ ዋላ ብንእስነቱ ወይም ብቑልዕነቱ ኣብ ኣከዳድና ይግደስ ነይሩ እዩ? ከመይ ትዝክሮ ሙሴ? ኣነ ብዙሕ ኣብቲ ንእስነት ከሎ ሓጻር ስረ ገይሩ እዩ ክጎይ ከሎ እየ ዝፈልጦ። ኣብቲ ኣልባሳት እንድሕር መጺኻ ግን ልክዕ እዩ፣ ከም ኣርቲስት ኣብ ህዝቢ እንድሕር ትኣቱ ኣለኻ፣ እቲ ኣገባብ ኣከዳድናኻ፣ እቲ ፕሮቶኮላዊ ስራሕ ሲ ክትሰርሕ ኣለካ። ጣኒቆ ካብቶም ሓደ ከምኦም ንዑ ዝተግበረ ሰብ እዩ። ምክንያቱ ምስ ህዝቢ ኢኻ ትራኸብ፣ ኣብ ካሜራ ኢኻ ክትኣቱ፣ እቲ ናትካ እውን እቲ ህቡብነት እውን ክዳን ኣገዳሲ ስለ ዝኾነ፣ ጣኒቆ ካብ ዝገርመካ በዚኣ መጺኡ ክዳኑ ቀይሩ፣ ኣብዚኣ እዩ ታክሲ ዝስቀል፣ ሊስትሮ ኣሎ ኣብዚ፣ ጫሙ እንዳነገፈ እዩ ዝኸይድ። ዋላ ከምዚኣ እንዳገበረ ኣብዚኣ ኮፍ ኢሉ ሊስትሮ ኣወሊሉ ብስነ ስርዓት እዩ ታክሲ ዝስቀል። ብድሕሪት ከመን ታክሲ ይስቀል። ዋላ እንድሕር ብቕድሚት ተታሒዛ ኣይቀርባን። ብቕድሚት፣ ምሻሎ ዋላ ክኸይድ ከሎ ከምዚ ኢሉ ኳዕናን ኢሉ ክስሕቐካ ከሎ ስጋብ ሕጂ ኣይርስዕን እዩ። ምስ ሓፍተይ ይመሃር ነይሩ። ሓፍተይ ንእሽተይ ሓፍተይ እያ ማለት ምንኣሰይ ኣብ ስዑዲ ዓረብ ኣላ። ኣብኡ ምስ ከደ፣ ኣብ ዑደት ኣብኡ ምስ ከዱ፣ ኣብኡ ምስ ረኸበቶ፣ ተሓቋቒፎም ምስ ደቃ ገለ መለ ኣብኡ በቃ ፍቕሮም ሳይ ገይሮም ተሳኢሎም እቲ ስእሊ እውን ኣርእየኒ። ኩሉ ግዜ ፋኑስ ከመይ ኣላ እዩ ዝብሎ ስጋብ ሕጂ። እቲ ኣእምሮኡ፣ እቲ ገለሲ ኣሎ ቦትኡ። ተረዲኻኒ? ሕጂ በቲ ኣልባሳት ካብ በልካኒ ግን ኣዝዩ ካብቶም ብሉጻት፣ ድሕርቲ ኣነ ዝዝከሩ ማለተይ ሲ፣ ቀደም ብዙሕ ሳይ ኣይኮነን። እቲ ክዳን ገለ መለስ ደሓን ናይ ቀደም ሰብ፣ ሕጂ ዶ ክንሕሱስ ክዳን ብዙሕ ሳይ ኣይነበረን ሽዑ። ደሓር ግን ኣብቲ ኣርት ምስ መጸ እቲ ኣላብስኡ፣ ባድልኡ ፍሉይ ከኣ፣ ዋላ እቲ ሕብሪ ዝኽደኖ ክዳውንቲ ባድላ ናይ ጣኒቆ ሲ፣ ዋ፣ ከምኡ እንደ ርኢና ዋላ ሹቕ ኬድና እኳ ኢና ንረኽቦ። ካበይ ከም ደምጽኦ እሱ እንደ ኣይፈልጥን። በዚ ኣጋጣሚ እዚ ጣኒቆ ጽቡቕ ኣልባሳት። ጽቡቕ፣ ሙሴ፣ ንስኻ መተዓብይቲ ኢኻ። ብዙሕ ዝኽርታት እውን ክትጠቕሰልና ጸኒሕካ እሞ፣ ጣኒቆ መወዳድርቲ ኣልቦ ዝና ካብ ዝረኸቡ ድምጻውያን ሓደ እዩ እሞ፣ ድሕሪ ምፍላጡ ዝና ምርካቡ ዝነበሮ ባህርያት ከመይ ኢኻ ትገልጾ? ብዙሓት ሰባት ዘንጸባርቖ ዝነበረ ባህርያት ኣዝዩ ዝነኣድ ይብሉ ነይሮም እሞ፣ ነዚ ክብሎ ዝጸናሕኩ ሓቅነት ኣለዎ ዶ? ከመይ ኢኻ ትገልጾ ሙሴ? ልክዕ፣ ልክዕ እዩ። ጣኒቆ ምስኪን እዩ እኮ። ማለተይሲ፣ ሓድሽ ሳይ ማለት ከምዚ ሳይ ኣይኮነን፣ ተቋያቋይ ኣይኮነን፣ ተጻራፋይ ኣይኮነን፣ ምስኪን እዩ። ከምዚ ኮፍ ሱቕ ምስ በለ ጥራይ እኮ እዩ ዝብለካ። ዋላ ሓንቲ እኮ የዕልል፣ ቀስ ኢሉ ርግእ ኢሉ ይዛረብ። ከምዚ ውዑይ ገለ ዓይነት ኣይኮነን። ኮፍ ምስ በለ ዋላ ሕጂ ኣብ ከተማ ተራኺብካ ካብ ማክያቶ ንስተ እዩ ዝብለካ። እታ ኣምባሳደር ሆቴል ኣብኣ እዩ ሻሂ ዝሰቲ። ኣብኣ ኮፍ ምስ በለ ከምዚኣ ኢሉ ኖርማል እዩ ዘዕልል። ከምዚ ዋዒ ገለ ገለ ኣይነበሮን። ስለዚ ኣነ ጣኒቆ ጽቡቕ እየ ዝገልጾ። ጽቡቕ ሙሴ። ክብርቲ በዓልቲ ቤቱ ህዝባዊት፣ ድሕሪ ዘጋጠሞ ጥዕናዊ ጸገማት ንኹሉ ጼራ ካብ ጎኑ ዘይተፈለየት፣ ካብ ዝተፈላለዩ ብቐረባ ፈለጥታ ይኹኑ ህዝቢ ዝምስክሮ ኣዝያ ጽንዕቲ በዓልቲ ሓዳር ምዃና እያ ትግለጽ እሞ፣ ንስኻ በዚ ኣጋጣሚ ኸ ከም መተዓቢት መጠን ከመይ ኢኻ ትገልጻ? እሳ ሕጂ እንታይ በዚ ኣጋጣሚ እዚ ንዓ እንታይ ኢና ከነመስግና? ካብቶም እንኮ ኣብ ሽሕ ሓደ ዝበሃል ኣሎ ምሽ? ከምዚ ኢላ በዓልቲ ቃል ኪዳን፣ ቃል ኪዳን ደዕበረት፣ ግቡኣ ዝፈጸመት፣ ሓዳር እንታይ ምዃኑ ሰብኣያ ጥራሕ ዘይኮነ ከም ሓዋ ደቃን ኩሎም፣ ፍልይቲ በዓልቲ ቤት ናይ ጣኒቆ ክትገብሮ ዝግባኣ ዘይኮነስ ልዕሊ እቲ ክትገብሮ ዝግባኣ ቃል ኪዳና ልዕሊ ኩሉ ከይበተኸት ኣብ ጽቡቑ ብጽቡቕ ነይራ። ኣብቲ ናቱ ሽግር ምስ መጽእ ከኣ ልክዕ ከምቲ ኣብ ጽሑፍ እውን ቃል ኪዳን ክትኣስር ከለኻሲ ዝበሃለካ ነገር ኣሎ። ኣብ ግዜ ሕማሙ፣ ኣብ ግዜ ሕማማ፣ ኣብ ገለ ኢልካስ ምሒልካ ኢኻ ትኣትዎ። ልክዕ ተግባራ ናይዚ ዝተግበረት እያ እሞ ዕድመን ጥዕናን ሃባ፣ ኣብ ደቃ ጽቡቕ ኣጋጣሚ ንዑ ከኣ ጥዕና ሂቦ ኣብቲ ጽቡቕ ናብራ ክትቕጽል ብደቃ ጽቡቕ ክትርኢ ኣምላኽ ሓግዛ እየ ዝብለና። ብፍላይ ንዓሲ ፍልይቲ ምሻለካ፣ ሕጂ ከማን ክምሳይ ትገብረካ እያ። ጽብቕቲ እያ። ጽቡቕ ሙሴ። ብስም ተኸታተልቲ ሲነማ ሰመረ ኣዝየ ዘመስግነካ ስለቲ ልዙብ ዕላልካ ሙሴ። በዚ ኣጋጣሚ እምበኣር ምስ ኮኾብ ድምጻዊና ተመስገን ገብረስላሴ ጣኒቆ ተኣሳሲሩ እትብሎ ነገራት እንድሕር ኣሎ ናይ መወዳእታ ዕድል ክበካ። ኩሉ ህዝቢ ኤርትራ ኣብ ደገ ውሽጢ ዘሎ ዋንቲሲቭ ባህርያትና ኤርትራውያን ትፈልጠና ኢኻ። ኣሽንኳይ ከም ዝኣመሰለ ሽግር ረኺብናሲ ዝኾነ ነገር ናይ ምትሕግጋዝ ባህሊ ኣለና። ሕጂ ከምዚ ጌርኩም ኣብ ሜዳ፣ ሜዳ፣ ሜዳ ኣገዳሲ እዩ። ህዝብና ኣብ ኩሉ ኩርናዓት ዓለም ኣሎ። ጣኒቆ ዘይፈልጥ ሰብ የለን። ሕጂ ኩላትኩም መንእሰያት እቶም ምሻለቃስ ጣኒቆ ከምዚ ትሪኦ ዘለኹም ገጢሞ ኣሎ። ጣኒቆ ሕጂ ኣብ ጽቡቕ ኩነታት ከም ዘሎ በጺሕና ኣሎ። እቲ ክሳይ ዝያዳ ከማን ኣብ ወጻኢ ሃገር ከይዱ እውን መደባት ከም ዘርኣየ ተስፋታት ርኢና ኣለና እሞ ዝያዳ ኣብቲ ንቡር ጥዕንኡ ተመሊሱ፣ ብሕጂ እውን ንእሽተይ ዕድሚኡ እውን ንእሽተይ ዘሎ ብሕጂ እውን ካብ ጣኒቆ ጽቡቕ ኣብ ስራሕ ክንጽበ ኢና። ስለዚ ንጣኒቆ ኸኣ ዕድመን ጥዕናን ይሃበልና፣ ንዓኹም ከኣ የቐንየልና ንብል። ኣራይ ሙሴ፣ ንሕና እውን ደጊምና ነመስግነካ፣ የቐንየልና። ፈልፋሊት ፍቕሪ በኹሪ ናፍቃሪተይ ከመይ ኣለኺ? ከምዚ ድዩ እቲ፣ ከምዚ ድዩ እቲ ነይሩ? ከምዚ ድዩ? ሰላም ዝኸበርኩም ተኸታተልቲ ሲነማ ሰመረ፣ እዚ ንርከበሉ ዘለና ቤት መላጸ ኣቶ ተኸስተ ኣብ ከባቢ ካርሸሊ ዝርከብ ቦታ እዩ። ኣብዚ ቦታ ድማ ኮኸብ ድምፃዊና ተመስገን ገብረስላሴ ጣኒቆ ዝቕምቀመሉ ዝነበረ ወይን ጸጉሩ ዘስተኻኽለሉ ዝነበረ ቦታ እዩ። ከም ዝትዕዘብዎ ዘለኹም ድማ ኣብ ጥቓይ ስነ ጥበባዊ ድምፃዊ ኢሳያስ ሓድጉ ኮሚደረ ይርከብ። ኢሳያስ ሓድጉ ኮሚደረ ንጣኒቆ ናይ ሙዚቃ ወይ ናይ ስነ ጥበብ መሳርሕቱ ጥራይ ዘይኮነ፣ ጣኒቆን ኮሚደረን ክልቲኦም ሓኖታት እዮም። ዝያዳ ባዕሉ ከብረህልና እሞ፣ ብዛዕባ ኮኸብ ድምፃዊ ተመስገን ዝምልከት ሓፂር ዕላል ክህልወና እዩ። ከም ወትሩ ክትከታተሉና ብኽብሪ ንዕድም። ሕራይ ኮሚደረ፣ ከመይ ኣላ? ሰላም እዩ፣ እግዚኣብሔር ይመስገን። ብዛዕባ እዛ መስተኻኸሊ ጸጉሪ ርእሲ ገለ ክብል ጸኒሐ እሞ፣ ዝያዳ እስከ ኣብርህ ኣቢልካ ቀጽለለይ። እዚኣ መስተኻኸሊ ጨጉሪ ርእሲ ተኸስተ ገብረዝጊ ቤት መላጸ እያ ትብል። ኣብዚኣ ኸዓ ኩልና ንስተኻኸለላ ጨጉሪ ርእስና እያ ማለት እዩ። ጣኒቆ ኣብዚ ቦታ መጺኡ፣ ጸጉሪ ርእሱ ይቕምቀም፣ ግን የስተኻኽል ከም ዝነበረ ክገልጽ ጸኒሐ ብመሰረት ዝረኸብኩ ሓበሬታ እሞ፣ ከመይ ትገልጾ ነዚ? እወ፣ ኣብዚ ኩሉ ዘስተኻኽል እኳ፣ ኣብዚ ወዲ ብራሕ ድብሎ የስተኻኽሎ ነይሩ፣ እዚ ጨጉሩ እዚ ዝሰድ ነይሩ፣ ጣኒቆ ዋላ፣ ኩላ ዋላ እታ ዝበዝሐት ሲ በዚኣ ትሰድድ ማለት እዩ ጨጉሪ። ጽቡቕ። ጣኒቆ ተልዒልካ፣ እቲ ዝርዝር ኣዝዩ ብዙሕ እንድዩ። ግን 2004 እታ ቦኽሪ ኣልቡሙ ዋላ ይከሰብ ናብ ህዝቢ ምስ ኣቕረበ ዝረኸቦ ክብሪ ዝና ኩላህና ንዝክሮ እዩ እሞ፣ ከመይ ትዝክሮ ብወገንካ ኮሚደረ? እወ፣ ኣብቲ ሽዑ እቲ ኣልቡም ከውፅእ ከሎ ሲ፣ እቲ ናቱ ደርፊ፣ ዋላ ኣብ ደርፊ፣ ኣብ ማስቲካ ጣኒቆ፣ ኣብ ጫማ ጣኒቆ፣ ኣብ ክዳን ጣኒቆ፣ ኣብ ብምሉኡ በቃ ጣኒቆ ድብል ሲ ዳርጋ ህቡይ ነይሩ። ደርፉ ደይኮነስ ዋላ እቲ ናቱ ዝናስ ማዕረ ከምኡ እዩ ነይሩ ማለት እዩ። ጽቡቕ። ድሕሪ እኳ ዝምድና ፈጢርኩም እንዲኹም፣ ግን ብስራሕ ትራኸብሉ ኣብ ዝነበርኩም እዋን እቲ ብቕዓቱ ከመይ ኢኻ ትዝክሮ? ብስራሕ እሞ እዚ እንታይ መግለጺ ናይ ጣኒቆ ሲ እንታይ ዓለም ሙሉእ ዝፈልጦ ማለት እዩ። ዋላ ንዓይ ሕጂ ብዝምድና ተራኺብና ደይኮናስ ካብቶም ህቡባት፣ ካብቶም ንፉዓት ድምፃውያን፣ ካብቲ ኣብ ናቱ ስራሕ፣ ኣብቲ ሾው ዝሰርሖ፣ ኣብቲ ናይ ዝሰርሖ እቲ ዝዓበየ ዝና ዘትረፈ ደራፋይ ጣኒቆ ማለት እዩ። ጣኒቆ፣ ዝተፈላለዩ ፍቕራዊ፣ ሃገራዊን ማሕበራዊ ኩነታት ሕብረተሰብ ኤርትራ ዝገልጽ ዝተፈላለየ ደርፍታት ኣቕሪቡ እዩ እሞ፣ እስኻ ብፍሉይ ትዝክራ ምስ ህይወትካ ድዩ ምስ ሓፈሻዊ ኩነታትካ ዝተተኣሳሰር ደርፊ ኣላ ዶ? እዋ፣ ሕጂ ኩሉ እንዲ ኣብ ህይወትካ ትንትኖ ተኾንካ ብምሉእ እቲ ደርፉ ናቱ ኣብ ኩሉ፣ ኣብ ሃገራዊ ተኾይኑ እምኒ ዓረ ኣሎ፣ እቲ ዝበለጸ ነገር ዝደረፎ ማለት እዩ። ኣብ ፍቕራዊ ተኾይኑ ከዓ ብምሉእ እቲ ካሴት እዩ። ኣብ ነፍሰይ ትንክፈኒ ዘይኮነስ ኣብ ሙሉእ ዓለም እቶም ድምፃውያን ዝኣምኑሉ ማለት እዩ። ሕጂ ብፍሉይ መርስ ብፍሉይ ከዓ ፌሪ ትብል ኣነ ኣብ ነፍሰይ ደስ ትብለኒ ማለት እዩ። ሰበይትኻ ፌሪ ስለ ዝኾነት ሽማ ድዩ ዋላ? ኣይ፣ ኣይኮነን። ሰበይቲ ዘይኮነስ ብሓፈሽኡ እታ ደርፊ እዚ ደስ ይብል። ኣብ ሓፈሻዊ ኣብ ነፍሰይ ማለት እዩ እምበር ሰበይቲ ፌሪ ኢላ ዘይኮነ። ትሕዝቶ ናይታ ደርፊሲ ኮሚደረ እንታይ እዩ? ደሓን ኩን ዘይብሉ መገሻ ገለ እንድያ ትብል። ሕጂ ገዲፋትካ ዝኸደት ጓል ኣላ ድያ ዋላ ብኸመይ ኢኻ? ኣይኮነን፣ ብሓፈሽኡ ሕጂ ገዲፍካ ዝኸደ ዘይኮነስ ዋላ ከላ እውንሲ እቲ ደርፊስ በቃ ኣብ መትኒ ሰብ ደኣቱ ማለት እዩ። ካልእ ዋላ ሓንቲ ደርፊ እኳ ከም እቲ ካሴት ሙሉእ እውን እኳ ተርጒምካ ኣብ ነፍሲ ሰብ ኣብ ኩሉ ኣሎ ማለት እዩ። ጽቡቕ፣ በዚ ኣጋጣሚ እዚ እውን ንኣኽሊሉ ተስፋጽዮን፣ ሳሙኤል ኣልመደ፣ ገጠምትን ዘየምትን ናይታ ኣልበም ብምዃና ክብሪ ይግብኦም እዩ። በዚ ኣጋጣሚ ክንዝክሮ እሞ፣ ድሒርካ ኮሚደረ ምስ ተመስገን ገብረስላሴ ጣኒቆ ናብ ዝምድና ዝኸደ ክልቴኹም ሓኖታት ምዃንኩም ክንገልጽ ጸኒሕና እሞ፣ ንባህርያት ተመስገን ገብረስላሴ ጣኒቆ ከመይ ኢኻ ትዝክሮ? ኣቐዲምና መተዓብይቱ የዕሩኽቱ ዝነበሩ ከነዘራርብ ጸኒሕና። ጥርዚ ብቕዓት ወይ ዝና ኣብ ዝረኸበሉ እዋን እውን ባህርያቱ ኣይተቐየረን። ጥዑም ሰብ እዩ ይብሉ ነይሮም እሞ፣ ምስዚ ኣተኣሳሲርካ ከመይ ኢኻ ትገልጾ? ብጣዕሚ ጥዑም። ሕጂ ዋላ ብደርፊ ኣብ ገለ ዘይኮነስ እንታይ እሞ ጣኒቆሲ ኣይጓዳእን እዩ። ዋላ ሓንቲ እንታይ በሃላይ ማለት እዩ። ሕጂ ናቱ ዝና ከኣሲ እቲ ካብቲ እሱ ዝደርፎ ደርፊ ገለ መለ ዘይኮነስ ምስ በዓል ረዘነ ባርያ እናኸደ ከሎ እዩ። ሕጂ እቲ ምህባብ ብድሕሪኡ ድመጸ፣ እቲ ምህባብ ድመጸ ኣብቲ ኣልቡም ምስራሕ እዩ። እቲ ነቲ ሙዚቃ ግን ምስ ረዘነ ባርያ፣ ስዉእ ረዘነ ባርያ እንዳኸደ ጓይላ ጓይላ ማለት እዩ። ሕጂ ጃምፕ እንዳገበረ ብድሕሪኡ ናብዚ ትሪኦ ዘለኻ ኣልቡም ካሴታት ገለ መለ በጺሑ ማለት እዩ። ሕጂ እቲ ባህሪኡስ ዋላ ሓንቲ ድጓዳእ ድምጻዊ ይኮነ ዋላ ብሓፈሽኡ ፍቱው እዩ ኸኣ ኣብ ሰብ። ተመስገን ጣኒቆ ኣብ ዩጋንዳ ከይዱ ሓደ ፍሉይ ኮንሰርት ድሕሪ ምቕራቡ፣ ማሕበራዊ መራኸቢታት ናቱ ዛዕባ እዩ ዓብሊሉ ዘሎ እሞ፣ ብዙሕ ተዓዛቢ ድማ ጣኒቆ ጥዕንኡ ናብ ንቡር ተመሊሱ፣ እቲ ንብህጎ ቃንኡ፣ እቲ ንብህጎ ዜምኡ ክቐርብ ኣብ ተስፋ እዩ ዝርከብ እሞ፣ ንስኻ እውን ካብዚ ክገይሽ ከሎ ገለ ኣብቲ ጉዳይ ነይርካ ኢኻ እሞ፣ እስከ ነዚ ኸ ብኸመይ ኢኻ ትገልጸልና? እወ፣ ሕጂ እዚ ደንጉ ማለት እቲ 23 ዓመትሲ ሰበይቱሲ ብጣዕሚ ምስጋና እዩ ዘቕርባ ማለት እየ። ጣኒቆስ ስጋ ሓጂ ሓብሒቡ፣ እቲ ዝና ኸኣ ኣብ ቦትኡ እዩ ዘሎ እኳ። እቲ ናቱ ብቕዓት ዝጎደለ የለን። ግን ከምዚ ውፅእ ኢልካ እቲ ደይ ምርካብ እዩ ማለት እዩ። ሕጂ ኸኣ በዚ ንሪኦ ዘለና ዋዕዋዕ ድብል ዘሎ ኸኣ ብጣዕሚ ሕጉስ እየ ማለት እዩ። ጽቡቕ፣ ኮሚደረ። ንመተዓቢቱ ኣቐዲምና ከነዘራርቦም ከም ዝጸናሕና ክጠቕሰልካ ጸኒሐ። ብፍሉይ ካብ ዝጠቐስዎ ንዓይ ድማ ዝመሰጠኒ ነገር እንተሃልዩ፣ ንበዓልቲ ቤቱ ህዝባዊት ንዓኻ ሓፍቲ በዓልቲ ቤትካ ምዃና እያ። ንዘለዋ ተጻዋርነት፣ ንኹሉ ኩነታት ጣኒቆ ተጻዊራ ክሳብ እዛ ሕጂ ዘለዋ ኣዝዮም ብመሳጢ ኣቀራርባ እዮም ክጠቕሱ ጸኒሖም እሞ፣ ንስኻ ድማ ብቐረባ ከም ትፈልጣ፣ ሓፍቲ በዓልቲ ቤትካ ከም ምዃና መጠን፣ እስከ ብዛዕባ ህዝባዊት እንታይ ምበልካኒ? ብዛዕባ ህዝባዊት እምኒ ዓረ እያ፣ በቃ። እታ እምኒ ዓረ ደርፍሲ ንዓኣ ትግባእ። ብድበለጸ ነገር ዋላ ናብ ሰራዊት ኤርትራ ትኹን እሞ፣ እሳ እምኒ ዓረ ካብተን ነቕ ደይብላ ደቂ ኣንስትዮ። እታ ተመስገን ትፈልጥ፣ ብተመስገን ወዲኣ ስጋ ሕጂ ማለት ኣብ ጽንዓታ፣ ኣብ ሓዳራ፣ ኣብ ህላውነታ፣ ኣብ ደቃ ኣተዓባብያ ብዙሕ ሓገዝ ዘድልያ ክንሳ ከላ ስጋ ሕጂ ቃልዕ ደይወጸት ሰይቲ ተመስገን ድምጻዊ ተባሂላ እሳ ስጋ ሕጂ፣ ስጋ ብዛ ኣነ ዝዛረባ ዘለኹስ ንዓይ እምኒ ዓረ ድግባኣ ማለት እዩ። ስነ ስርዓታን ህላውነታ ናታ ኣተሓሳስባን ግን እንድዒ ማንም ጓል ኣንስተይቲ ኣይደግሞን እያ ማለት እዩ። ዋላ ሓፍታ ትኹን ሰበይተይሲ ከም ህዝባዊት እንድዒ ብዙሕ ክገልጻ ኣይክእልን እየ ኣነ። ንሕና እውን ኮሚደረ በዚ ኣጋጣሚ ብስመይን ብስም ተኸታተልቲ ሲነማ ሰመረ ስለቲ ዘይጸዓድ ሓልዮታ፣ ኣብ ልዕሊ ጣኒቆ ዘለዋ ተገዳስነት ምስጋናና ነቕርብ እሞ፣ ኣብ መወዳእታ ንሕና ዘይጠቐስናዮ ክጥቀስ ኣለዎ እቲ ዝግባእ እትብሎ ነገራት እንታይ ኣሎ ምስ ኮኾብ ድምጻዊ ጣኒቆ ተኣሳሲሩ? ኩሉ ገሊጽኩሞ እንዲኹም። እቲ ናቱ ዝናሲ ንድኾነ ብሕጂ ዝተወልደ ቆልዓ ከማን እቲ ታሪኽ ኣብ ታሪኽ ስለ ዝጸንሐ እቲ ናቱ ዘይተገልጸ ነገር የለን። ኣነ ካብተን ዝሓተትካኒ ዘይኮነስ ወይ ኣነ ድውስኸሉ የለን። መተዓቢቱ ከምቲ ዝበልካዮ እንድሕር ገሊጾሞ፣ ንዓይ እውን ሓወይ መተዓቢተይ እዩ። እቲ ዝምድና ድሒሩ ድመጸ ማለት እዩ። እቲ ሓነይ ማለት ክብል ከለኹ ሕጂ ብሓነይ ዘይኮንኩስ ብንፉዕ ኣርቲስት እየ ኣነ ድገልጾ ነይረ ቅድሚኡ፣ ሕጂ እውን ሓደ ኢና ማለት እዩ። የቐንየለይ። ጽቡቕ ኮሚደረ፣ ኣነ እውን ብስም ተኸታተልቲ ሲነማ ሰመረ ኣዝየ ዘመስግነካ እሞ፣ ኣብ መወዳእታ ግን ድምጻዊ እንዲኻ ንስኻ፣ ናይ ጣኒቆ ደርፊ ኸኣ ተስተማቕሮ እየ ዝብል እሞ፣ እስከ ሓንቲ ምርጽ ዘበልካያ እስከ ገለ ሓጻር ኣስማዕ ኣብለኒ። ዝመረጽካ። እወ፣ እንታይ ድዩ እሞ ሕጂ ጽቡቕ ኣለኻ። ኣነ ኩሉ እየ ዝፈትዎ ደርፉ። ካብኣ እታ ዝበልኩኻ ኣነ ሕጂ ፌሪ እንድየ ድፈቱ። ገለ ክፋል ሕራይ፣ ቴንኪ፣ የቐንየለይ ማለት እዩ። ቀባሕ ቀባሕ ኢለ ናይ ፌርሲ እታ ደስ ትብለኒ ንዓይ ማለት እዩ። ቀባሕ ቀባሕ ኢለ ንዓ ክገልጻ ሕጂ ንሰበይቱ ክገልጻ ኣሎ ክብለኒ ደሓን ካልእ መዓልቲ እዚኣ፣ ሶሪ። ቀባሕ ቀባሕ ኢለ ምስ መን እየ ክዝቲ ሕሹኽ? ምስ መን እየ ክዝቲ ሕሹኽ መባህልተይ ምኽሪ መላፍቲ እንዲ ዝብል ኣነ ብጣዕሚ ብዜማ ደሊና ኮይኑ። ቀባሕ ቀባሕ ኢለ ምስ መን እየ ክዝቲ ሕሹኽ መባህልተይ ምኽሪ መላፍንቲ። ዝኸበርኩም ተኸታተልቲ ሲነማ ሰመረ፣ ከም ዝትዕዘብዎ ዘለኹም ኣብ ፊት ካቴድራል ማለት ኣብ ፎቶ ኣምባሳደር ኮይንና ኢና። ሓፂር ዕላል ምስ ስነ ጥበባዊ ድምፃዊ ገብረ ወልደ ሩፋኤል ሓፂር ዕላል ክህልወና። ሕራይ ስነ ጥበባዊ ገብሩ፣ ከመይ ውዒልካ? ምስጋና ኣምላኽ፣ ጽቡቕ፣ ጽቡቕ፣ ሰላም። ሕራይ፣ ጽቡቕ። ኣብ 2004 ኮኸብ ድምፃዊ ተመስገን ገብረስላሴ ጣኒቆ ዋላይ ከሰብ ዘርእስታ ሓንቲ ተዘካሪት ተፈታዊት ኣልበም ናብ ህዝቢ ከም ዝዘርግሐ ዝዝከር እዩ እሞ፣ ኣብቲ እዋን እቲ ጣኒቆን ከመይ ትዝክሮ? ዋእ፣ ከም ኣርእስቲ ክለዓል ካብ ዝግብኦ ድምፃውያን ሃገርና ሓደ እንሕበነሉ ድምፃዊ እዩ። ኣብቲ እዋን እቲ ኣስመራ ዋላ ደይኮነሲ ኤርትራ ብምልእታ ብሒትዋ ዝነበረ ድምፃዊ፣ ብድምፁ ንመጀመርያ ውሃ ዘበለ ድምፂ ደስመዓና፣ ብዘመናዊ መልክዑ፣ ብባህላዊ፣ በቲ ደርፍታቱ፣ ጓይላታቱ ዋላ በሎ፣ ብኩሉ ኩነታቱ ውሃ ዘበለ ደስመዓና ውልዶ ስነ ጥበባዊ ናይቲ እዋን እቲ ብቑዕ ስነ ጥበባዊ ቦሎኽ ኢሉ ዝወፀ ሓደ ዓብዪ ድምፃዊ እዩ። ስለዚ ኣነ በየናይ ይዝክሮ እንተኢልካኒ፣ በዛ ክትብላ ዝፀናሕካ ኣይከሰብ ሓንቲ ብዓባያ፣ ፊዮሪ ፊዮሪ ብትብል ደርፊ ኣነ ካብ ኩሉ በዘን ክልተ እዚአን ኣዝዩ ጦብላሕታ ኣለኒ ብርእሲ ጣኒቆ። ጣኒቆ ከዓ ንፉዕ ድምፃዊ እዩ። በቃ ቮካሊስት እዩ። ኣምላኽ ዝሃቦ ናቱ ፍሉይ ዝኾነ ጊፍት ኣለዎ። ስለዚ ናብቲ ንቡር ህይወቱ ተመሊሱ ጣኒቆ ሓደ ፍልይ ዝበለ ስራሕን መንገድን ከስምዓና ከዓ ኣነ በዓል ዓብዪ ተስፋ እየ። ሕራይ ገብሩ፣ ኣቐዲምካ እስኻ ትድነቐለን ደርፍታት ገለ ክትጠቅስ ጸኒሕካ እንዲኻ። ግን ብፍሉይ ትዝክራ ደስ ትብለካ ደርፊ ናይ ጣኒቆ፣ ወይን ምስ ህይወትካ ምትእስሳር ዘለዋ ድዩ፣ ወይን ክትሰምዓ ከለኻ ትምስጠካ ደርፊ እንታይ ኣላ? እወ፣ ሕጂ ኣነ ፊዮሪ እያ ደስ ትብለኒ። በቃ ፊዮሪ ፊዮሪ ትብል ደርፊ ብጣዕሚ ኣብታ እዋን እቲኣ ኣዝያ ህብብቲ ግንንቲ ዝነበረት፣ ዋላ ካብታ ስራሕ እውን በተን መልክዕ ዓይነት ጓይላታት ዝነበራ ንሳ እያ። በታ ዘመናዊ ከዓ እዛ ክንብላ ዝጸናሕና ደርፊ ኣዝየን ኣዝየን ብሉጻት ነይረንኦ ንጣኒቆ። ክሳብ ሕጂ ዝኽረይ ክሳብ ሕጂ ኣብ እዋነይ ኣይሃስስን እዩ፣ በቃ ኣይሃስስን እዩ፣ ዝኽሩ ኣይሃስስን እዩ ካብ ርእሰይ። ጽቡቕ ገብሩ፣ ኣብቲ እዋን እቲ ጣኒቆ በቲ ዘቕረቦ ደርፊ ጥራይ ዘይኮነ፣ እቲ ዝነበሮ ጽልዋ ህቡብነት እውን ቀሊል ኣይኮነን። ዝተፈላለየ ዓይነት መግብታት፣ ክዳውንቲ፣ ስልማት፣ ብስሙ ዘይተጠቕሰስ ነገር ኣይነበረን። ሕጂ ንስኻ ነዚ ብኸመይ ኢኻ ትዝክሮ? ግድን እዩ፣ ሓደ ሰብ ጸላዊ ክህልወካ ናይ ግድን እዩ። ማሲ እቲ ጽልዋ በየናይ መንገዲ እዩ ዝጸልወካ? ድርኺቱ እንታይ እዩ? ድፍኢት ኣብ ሰባት ዝፈጥረሉ ሓይሊ እንታይ እዩ? ጣኒቆ ብክዳውንቲ ጣኒቆ ተባሂሉ፣ ብሳእኒ ጣኒቆ ተባሂሉ፣ ብመንኪና ጣኒቆ ተባሂሉ፣ ልዕሊ ኩሉ ግን ሓይሉን ኣምላኽ ዝሃቦ ሓደ ፍሉይ ሓይሊ ናይ መድረኽ፣ በቃ ናይ ላይፍ ናይ መድረኽ ፍሉይ ደራፋይ እዩ። ከምኡ ኣይበቆለልናን። ተመሊሱ በቃ ህይወቱ ናይ ጣኒቆ መንገዲ ሲ ተመሊስና ናብቲ ዝንቡር ህይወቱ ተመሊሱ ከምኡ ዓይነት ክንሪኦ በዓል ተስፋ እየ። በቃ ኩሉ ጥዕናን ካል ማለት ዘለዎ ኩነታት ገጢምዎ ዘሎ ንሪኦ ንሰምዖን ስለ ዘለና ዝተኸወለ ኣይኮነን። ግን እንታይ ንደሊ ካብ ኣምላኽ ጥዕና ክመልሰሉ፣ ኣምላኽ ጥዕንኡ ክመሊሱ ናብ ንቡር ህይወቱ ክመጽእ በዓል ዓብዪ ተስፋ እየ። ጽቡቕ ገብሩ፣ እስኻ ስነ ጥበባዊ ድምጻዊ እንዲኻ። እስከ ንጣኒቆ ኸኣ ብፍሉይ ከተድንቖ ይዕዘበካ ኣለኹ እሞ፣ እስኻ ከም ድምጻዊ ካብ ጣኒቆ ክትክተሎ ዝግበአካ ነገራት እትብሎ ዝምስጠካ ነገር እንታይ ኣሎ ብፍልይ ዝበለ? ኩሉ ኣብ ጥበብ እንድሕር መጺኻ ናይ ጣኒቆ ዘይውረስ ጥበብ የብሉን። ኣወጻጽኣ ድምፁ፣ ኣጠቓቕማ ማይክሮፎኑ፣ ናይ ስቴጅ ሓይሉ፣ ናይ መድረኽ ደርፍታቱ ብጣዕሚ ንጣኒቆ እዚኣ ትጎድሎ ኣላ ከም ድምፃዊ ትወቕሰሉ መንገዲ ወላ ሓንቲ ነገር የለን። በቃ ስለዚ ኣድንቖ እየ ንጣኒቆ። ሕራይ ገብሩ፣ ብስም ተኸታተልቲ ሲነማ ሰመረ ኣዝየ እንድየ ዘመስግነካ። ኣብ መወዳእታ ግን ብፍሉይ ክትጠቕሶ ትደሊ ምስ ጣኒቆ ተኣሳሲሩ ነገራት እንድሕር ኣሎ በዚ ኣጋጣሚ ዕድል ክበካ። ኣብ መወዳእታ ድማ ፍቓድካ ተኾይኑ እታ ትምስጠኒ እያ ኣዝየ ዝፈትዋ ዝበልካ ደሓን ኩኒ ዘይብሉ ፊዮሪ ትብል ንዓ ድማ ገለ ክፋላ ብድምፅኻ ተተስምዐኒ ባህ ምበለኒ። ሕጂ እኮ ሓቂ ሓይሽ ወዝቢ እኒና ኣብዚኣ ተራኺብና ዘለና። ሕጂ ክርስዓ ክእል እየ። እቲ ጦብላሕታ ኣሎ ኣብ ርእሲ። እንተ ደረፍኳ ኸዓ ቁርፅፅ ኣቢለ እንተ ደረፍኳ ፅቡቕ ነገር ስለ ዘይኮነ፣ እቲ መኽሰቡ ኣብ ርእሰይ ኣሎ። ሓፂሩ እቲ መኽሰብ ናይ ጣኒቆሲ ኣብ ርእሰይ ኣሎ። ዝምነዮ ነገር እንተልዩ ግን ጥዕና ካብ ኣምላኽ እዩ። በቃ ዝኾነ ሰብ ኣብ ዕዳጋ ወሲድካ ጥዕና ተምፀሉ ትዕድገሉ መገዲ የለን። ሓንቲ እንታይ እያ ዘላ? እንኮ ነቲ ሕያዋይ ኣምላኽ ጥዕና ምልማን እዩ። ኣምላኽ ዘይገብሮ ነገር፣ እግዚኣብሔር ኣምላኽ ዘይልውጦ ነገር ስለ ዘየለ፣ መድረኹ ክልውጠሉ ንጣኒቆ በዚ ኣጋጣሚ እዚ ትምኒተይ ይገልጽ። ሲነማ ሰመረ ከዓኒ ብጣዕሚ እዚ ገይርኩምለይ ዘለኹም ናይ ኣጋጣሚ ዕድላት፣ ካልእ ከዓ ስፍሕ ዝበለ መንገዲ ከምዚ ዓይነት ኣጋጣሚታት ተረኺብና ከዓኒ ገለ ከነዕልልካ በዓል ዓቢ ተስፋ የቐንየለይ። ራይ ስነ ጥበባዊ ገብረ ወልደ ሩፋኤል ብስም ተኸታተልቲ ሲነማ ሰመረ ኣዝየ የመስግነካ። ኣብ ዝቕጽል እውን ምስ ስርሓትካ ተኣሳሲሩ ገለ ዕላል ክህልወና ተስፋ ይገብር። Thank you. ኣሜን። የቐንየለይ። ኣሜን። Thank you. ዝኸበርኩም ተኸታተልትና፣ ከምዚ ትዕዘብዎ ዘለኹም ምስ ስነ ጥበባዊ ድምፃዊ ተስፋልደት መስፍን፣ ወዲ መስፍን ኢና ንርከብ ዘለና። ወዲ መስፍን፣ ከመይ ኣለኻ? ሰላም ሰላም፣ እግዚኣብሔር ይመስገን፣ ጽቡቕ። ኣሜን። ኩሉ ሰላም እዩ። ጽቡቕ ወዲ መስፍን፣ ከምቲ ኩላህና ንፈልጦ፣ ኮኸብ ድምፃዊና ተመስገን ገብረስላሴ ጣኒቆ ኣብ 2004 ኣይከሰብ ዘርእስታ ቦኽሪ ኣልበሙ ናብ ተዓዘብቲ ከም ዘቕረበ ንዝክሮ ኢና እሞ፣ ኣብቲ እዋን እቲ ጣኒቆ ምስቲ ኣልበሙ ብኸመይ ኢኻ ትዝክሮ? ንስኻ ከም ስነ ጥበባዊ ድምፃዊ ብኸመይ ትገልጸልና? እዎ፣ ልክዕ ንጣኒቆስ ካብ ኩሉ ኣርቲስት ብፍሉይ ዝዝክሮ ኣነ ኣኽሊሉ ተስፋጽዮን ኣብ ባረንቱ ኮለና እዩ ናይ ጣኒቆ ሰሪሕዎ። ሕጂ እቲ መዓልታዊ ዝሰርሖ ስራሓት ኣብኡ ኮይንና ኢና ንሰምዖ ነርና። ብፍላይ ናይ ጣኒቆ ጌና ኣብ ህዝቢ ከይበጽሐ ከሎ ማስተር ምስ መጸ ኩላትና ስነ ጥበባውያን ተኣኪብና ኣብ ባረንቱ ኢና ንሰምዖ ነርና። ብሉጽ ስራሕ እዩ ሰሪሑ። ሰብ ክኸወሎ ኣይክእልን እዩ። ኣብ ሽዑ ዝነበረ ሲ ጫማ ኹን ዋላ መካይን ኹናስ ብሽም ጣኒቆ ከም ዝወጻስ ኩላትና ንዝክሮ ኢና። ጣኒቆ ዓቢ ኣርቲስት እዩ። ኣምላኽ ኣይተሓወሶን ኣይቀጸለን እምበር እቲ ኣርት ምስ ናይ ጥዕንኡ ስለ ዝኾነ እምበር ጣኒቆ ብጣዕሚ ዓቢ ኣርቲስት እዩ። ሞዴል ናትና እዩ ክብለካ ክእል። ምክንያቱ ኣብ ሸዓ ተሰሪዕና ኢና ብሓንሳእ ነውጽእ ነርና ካሴት። ድሕሪ ጣኒቆ ናተይ እያ ወጽያ። ሕጂ ኣብ ናይ ጣኒቆ ዝነበረ ዝናን ሽምን ኣብዚ ሕጂ ሰዓት ኮንካ ክትሪኦ ከለኻ ኩሉ ኣርቲስት ብሓንሳእ ዝጽዋዕ ኮይኑ እምበር ፍሉይ ሽምን ዝናን ዝነበሮ እዩ ተመስገን ጣኒቆ። ጽቡቕ ወዲ መስፍን። ጣኒቆ ከምቲ ክትገልጾ ዝጸናሕካ ኣብ ልቢ ሰማዕቲ ወይ ተዓዘብቲ ዝኣተወ ኣዝዩ ደስ ዘብል ደርፍታት እዩ ኣፍርዩ። ብፍሉይ ትዝክራ ደርፊ ኣላትካ ዶ? እወ፣ ምዝካር ጥራይ ዘይኮነሲ ኣብቲ ጉጅለና ትደረፍ ነይራ ብፍሬዘር ተባሃለ ደራፋይ ነይሩ ናትና። ሽዑ እዛ ቃላት ነብሰይ ትብል ኣብ ጉጅለና እያ ትደረፍ ነይራ። ካብኡ ውፅኡ ኣኽሊሉ ተስፋጽዮን ጣኒቆ ሂብዎ። እታ ደርፊ እቲኣ ጎስጓስ ንጉስጉሰላ ስለ ዝነበርና ናይ ሃገር እያ ነይራ። ብድሕሪኡ ናብ ናይ ፍቕሪ ቀይሩ ኣኽሊሉ ተመስገን እታ ቃላት ነብሰይ ትብል ሂብዎ ማለት እዩ። ፍሬዘር ሽሙ ደርፋ ነይሩ ኣብ ስርሒት ክልተ ኮለና ማለት እዩ። ሓፈሻዊ ዝኽርታቱ ኣብ ነብሲ ወከፍ ሰብ ኣሎ። ኣባና ካብ ፍሉይ ስምዒታትን ጦብላሕታን ዘሎ ግን እታ ደርፊ እቲኣ ንጉስጉሰላ ስለ ዝነበርና ብመንገዲ ኣሃዱ ስርሒት ክልተ ንዓኻ ብፍሉይ ይዝክራ ማለት እዩ። ጽቡቕ ወዲ መስፍን። ከምቲ ኩላህና ንፈልጦ፣ ክቡር ስነ ጥበባዊ ኣኽሊሉ ተስፋጽዮን ኣብ ምስራሕ እዛ ዜማ ዝነበሮ ተራ ከምቲ ኩላህና ንፈልጦ እዩ። ንስኻ እውን ካብተን ተዘከርትን ኣዝየን ባህ ዘብላ ደርፍታትካ ኢድ ኣኽሊሉ ተስፋጽዮን ዝሓለፈን እዩ እሞ፣ ብኣጋጣሚ ናይ ጣኒቆ ዝኽሪ ተራኺብና እኳ እንተሃለና፣ ምስ ኣኽሊሉ ተስፋጽዮን ጣኒቆን ምስቲ ስራሓትካ ኣተኣሳሲርካ እንታይ ትገልጸልና ወዲ መስፍን? ናይ ኣኽሊሉ ክንዛረብ ተኾይና እሞ ንሕና ክንገልጾ ኣይንኽእልን ኢና። ምኽንያቱ እሱ ብስርሑን ብቓላቱን ገሊጹ ምጺና። ኣኽሊሉ ሲ ፍሉይ ኣርቲስት ብኤርትራ እዩ። እንታይ ኢንተርቪው ደይ መግበሪ እንታይ እዩ ህዝቢ ብዙሕ ይጽበዮ ዘሎ ከማን። ንኣኽሊሉ ንኽሰምዕ ንኣኽሊሉ ንኽርኢ ግን ኣይገበረን ስጋብ ሕጂ። ኣኽሊሉ ፍሉይ ኣርቲስት እዩ ንዓይ ማለት እዩ። ንዓይ ሲ ከም ሰብ ሓደ ታራ ሰብ ዝነበርኩ ሰብ እየ ኣነ። ናይ ጉጅለታት ደረፍቲ ብሓይልታት ድመጻና ኢና ግን ከም ሰብ ኣለልዩ ብቕዓትካ ንስኻ ክትኮኖ ዝግባኣካ ኣለልዩ ኣብ ደረጃ እዚ ምምፁ ሲ ንኣኽሊሉ ፍሉይ ምስጋና ደድልዮ ኣይኮነን። ኣብ ልብና እዩ ዘሎ እሱ በቃ ኣብ ልብና እዩ ዘሎ። ጽቡቕ ወዲ መስፍን፣ እዚ ተራኺብናሉ ዘለና ኣጋጣሚ፣ ጣኒቆ ኣብ ዩጋንዳ ከይዱ ኣብ ዘቕረቦ ኮንሰርት ወይ ምርኢት ካብ ህዝቢ ተስፋ ዝህብ ደስ ዘብል ነገራት ኢና ርኢና እውን። በዚ ኣጋጣሚ ድማ ንስኻ ከም መሳርሕቱ ዝኽርኻ ከተካፍል እንዲና ረኺብናካ ዘለና። ኣብ መወዳእታ በዚ ኣጋጣሚ እዚ ትብሎ መልእኽቲ እንተሎ ምስ ኮኸብ ድምፃዊ ጣኒቆ ተኣሳሲሩ ዕድል ክበካ። ንጣኒቆ እግዚኣብሔር ተሓወሶ በዚ ጀሚርዎ ዘሎ ሙሉእ ጥዕና ረኺቡ ኣብ ህዝቢ ተሓዊሱ ኣብ ናይ ቀደም ስራሕ ክምለሰልና ንደሊ። ቁሩብ ከማን ምስዛ መጀመርያ ጥዕና ክስእን ከሎ ከምዚ ኢና ብህዝቢ ተጎስጒሱ ድዩ ወይ ተባራቲዑ ድዩ ከምዚ ሕጂ ደረጃ ዝግበር ዘሎ እንተዝግበር ነይሩ ሲ ኣቐዲሙ ዶ ኾን ምመጻና ኣብ ጥዕንኡ ተመሊሱስ ብዙሕ ፍርያት ዶ ምሰማዕና ናቱ ንብል እሞ ሕጂ ኸኣ ክም ልበለ ይትኸዓወን ጣኒቆ መጺኡ ኣሎ። እግዚኣብሔር ተሓወሶ ንኹላትና ደስ ዘብልን ዘሐጉስን ይኹነሎ። ሙሉእ ሓጎስ ከኣ ይኹነሉ ንዑ። ጽቡቕ ወዲ መስፍን፣ ከም ዝበልካዮ ፈጣሪ ተሓዊስዎ ምሕረት ወሪድዎ እቲ ንብህጎ ድምፁ ከምኡውን ዜምኡ ከነስተማቕር ተስፋ ንገብር። ብስም ተኸታተልቲ ሲነማ ሰመረ ኣዝየ የመስግነካ። የቐንየለይ ስነ ጥበባዊ ድምፃዊ ተስፋ ልደት መስፍን ወዲ መስፍን። ዘይጠመተ ከይገዓዘ ቀልባ በጃኺ በልዎ።